كبرنا أملاغ يكون بزعبا سلاسي تماهرنا نيرنا بزعبا سلاسي كاو بزعبا زيابير أبو كاو خاب بزعبا زيابير ولد أتيك على أكل سلاسي قال تبايل تصوع زلو أو ونجيل يوحنس بزعبا تقال تراي تماهرنا نيرنا كريستوس أبزل عالم كنريقول لنا إلكم نيري كريستوس عم مسكال تنريقول لنا كريستوس أبتنسى أيو كريستوس أب أرغوتو كريستوس أب يمان أملاخ كريستوس أبزل عالمو منجسي كريستوس أب شح عمد كريستوس أب مسواتي كريستوس أب كل مداي تزير إنايو كم نسحتو بزحات كأخم سحاتو إلنا كريستوس أبزل عالم نقدم رئينا نيرنا أملاخ مسكن يسوس كريستوس قويتا وي إግዚአብሔር ወልድ ቃል ተባሂሉ አመራፍ ሓደ ወንጌል ዮሐንስ እቲ ቃል በመጀመርታ ነበረ ቃል ድማ ኣብ አምላኽ ነበረ እቲ ቃል ድማ አምላኽ ነበረ ተባሂሉ ተጻሒፉ ዘሎ እቲ ኣብ ዘለዓለም ካልኣይ አካል ስላሴ እግዚአብሔር ወልድ ኢልና ንጽውዖ ቃል ተባሂሉ ይጽዋዕ ከም ዝነበረ እዚ ቃል እዚ ድማ ከምቲ ብነቢያት ዝተዘርበ كمتي قال فردي قال محرت قال فقري قال تسفا زي كونس سبئنا زلوو كفتر زخئل كتصور زخئل كل زفلت ع كل سفرا زركب لوغوس لو بغريخ وي قال تباهل دول اب تግርኛ نسو اتخالاي اكل سلاسي ولد إلنا نيرنا እዚ ወልድ እዚ ኣብ አምላኽ ነበረ ክብሎ ኾሎ ናይ አቦ ጽግዕተኛ ዘይኮነስ ጥንት ህልውና ዘለዎ ቅድመ ሰማይን ምድርን ምስጣሩ ዝነበረን ሰማይን ምድርን ዝፈጠረን ሕጁን አቂሙ ሒዙ ደጊፉ ሒዙዎ ዘሎ ቃል ኢና ኢለኩም ነይረ አምላኽ መስገን እዚ ቃል እዚ ይፈጥር እዩ ካብቲ ዝኾነ ሁሉ ብዘይቡ ዝኾነ የለን ስለዝበለ እዚ ቃል እዚ ወሃብ ህይወት አብኡ ነበረ ስለዝበለ እዚ ቃል እዚ ጸልማት ዘይሕዞ ብርሃን ከም ዝኾነ እዚ ቃል እዚ ንኩሉ ፍጥረት ደጊፉ ዝሕዝ ኩሉ ድማ በሓይሉ ቃሉ ጸውሩሎ ከም ዝበለ ዕብራውያን ንኩሉ ፍጥረት ደጊፉ ዝሕዝ እዚ ማለት ኩሉ ፍጥረት ከምቲ ዘለዎ ኮይኑ ክቅጽል ፀሓይ ክትበርቕ ለይቲ ክኸውን ክረምቲ ክኸውን ሓጋይ ክኸውን ቀውዒ ክኸውን ምሸት ክኸውን ምብራቕ ፀሓይ ክኸውን ኩሉ እዚ ዝኸውን ዘሎ ኩነታት ኩሉ እቲ አካላዊ ቃል ወልድ እግዚአብሔር ወልድ ደጊፉ ሒዝዎ ከም ዘሎ አቂምዎ ከም ዘሎ ተማሂርና ነርና ክብርና አምላኽ ይኹን እምበኣር እዚ ካብቲ በነቢያት ዝተዘርበ ቃል ዝተፈልየ ከም ዝኾነ እቶም ናይ ግሪካውያን ፈላስፋታት እንታይ ይብልዎ ነይሮም ኣብ መለኮታዊ ኣተሓሳስባ ዘሎ ሓሳብ ይብልዎ ነይሮም ነቲ ለጎስ ወይ ነቲ ቃል ወይ ድማ ካብ ናቶም ኣማልኽቲ ካብ ሄርምስ ዝመፀ መለኮታዊ ትእዛዝ ይብልዎ ነይሮም ንአይሁድ ድማኒ ነቶም ናይ ብሉይ ኪዳን ዝኣምኑ አይሁድ ድማ ካብ አምላኽ ዝመጽእ ንጡፍ ቃል ካብ አምላኽ ናብ ነቢያት ዝመጽእ ወይ ከዓ ቃሉ ይኽፈወሶም ካብ ጉድጓድ ጥፋት ኣናገፎም ዝብል ቃል ከምኡ ንጡፍ ቃል ወይ ዝዓይ ቃል ገይሮም ይወስድዎ ነይሮም እቶም ናይ ግሪካውያን ፈላስፋታት ነቲ ለጎስ ሳይብሎ ወይ ነቲ ቃል ሳይብሎ ነይሮም ነዳ ኣድማስ ድማ መሊእዎ ኣሎ ክፈጥርካ ይኽእል ይብሉ ነይሮም ንሕና ቃል ወይ ለጎስ ንብሎ ዘለና ናይ ሓድሽ ኪዳን ኣመንቲ ግና ብግልጽ ስለዝተገልጸ አድማስ መሊእዎ ዘሎ ዘይኮነስ አድማስ ከይተረፈ ብኡ ተፈጢሩን ኣብኡ ተሓቂፉ ከም ዘሎን ዝኾነ ቃል ኢና ንዛረብ ዘለና ካብትናቶም ዝሓለፈ ምግላጽ ዝሓለፈ ሓቂ ኢና ቃል ወይ ከዓ እግዚአብሔር ወልድ ንብሎ ዘለና እግዚአብሔር ነይሩ ኣብ እግዚአብሔር ነይሩ ፈጣሪ ነይሩ ኣብ ዘለዓለም ነይሩ ኣብ ትንቢት ሚክያስን ኣቲ ምድሪ ይሁዳ ወይ ከዓ ኣቲ ምድሪ ቤተልሔም ካብ ሸሓት ይሁዳ ኣይተንእሰን ይኽሞ እቲ ምውጽኡ ካብ ጥንቲ ካብ ዘለዓለም ዝኾነ ገዛኢ ካባኺ ክወጸለዩ ከም ዝበለ ካብ ዘለዓለም ክወጸለይ ክልከሎ ዘለዓለም ማለት ቅድመ ሰማይን ምድሪ ምስጣሩ ከም ዝኾነ ተማሂርና ነርና ክብርን ጎይታና ይኹን ስለዚ እቲ ቃል ኣብ ወንጌል ዮሐንስ ምዕራፍ 1 ዘሎ ፈጣሪ ነይሩ ፈጥር ይኽእል እዩ ፈጣሪ እዩ ማዕረ አምላኽ እዩ ንዚ ቃል እዚ ድማ ኢና ካብ ዘለዓለም ነቲ ቃል ክርስቶስ ቃል ተባሂሉ ይጽዋዕ ከም ዝነበረ ርኢናዮ ክብርና አምላኽ ይኹን ወላብ ቀዳማይ ቆሮንቶስ ምዕራፍ 10 ተሪኢናዮ ካብ ከውሒ ካብ ስዕቦም ዝነበረ ከውሒ ሰትየም የሞት ከውሒ ከዓ ክርስቶስ ኢሉን ኣብ ሓድሽ ኪዳን ጳውሎስ አብሪልና ኣሎ
ስለዚህ ዝቃል ተባሂሉ ዘሎ ክፈጥር ዝኽእል ኣብ ኩሉ ስፍራ ዝርከብ ኩሉ ዝኽእል ማዕረ ኣቦ ብኽብሪ ብምህላው ብምፍጣር ብግዜ ብዘለዓለምነት ብኩሉ ካልኣይ ኣካል ስላሴ ዝኾነ ወልድ ንብሎ ዘለና ሕጂ ንዑ ኢና ቃል ኢልና ተማሂርና የዝሓለፈ ክብሪ ንጎይታ ይኹን ሕጂ እውን ንዑ ኢና ክንቅፅል ግና ከዓ ኣብ ሓድሽ ኪዳን ካእቱ ኢልና ማለት እዩ ኣምላኽ መስገን እግዚአብሔር ወልድ ወይ ቃል ኣምላኽ እዩ እግዚአብሔር ወልድ ኣምላኽ እዩ ከመይ ጌርና ኣምላኽ ንብል ንዝብል ሕቶ ኣምላኽ ዝብል ከምዘይ ኢና ኣምላኽ መስገን ሓደ መለኮታዊ ክብሪ ተዋሂብዎ ወይ ከዓ መለኮታዊ ስም ኣምላኽ ዝብል ማጀስቲ ጋድ ዝብል ተዋሂብዎ ኣብ ትንቢተ ኢሳይያስ ምዕራፍ 9 ጥቕሲ 6 ክዛረብ ከሎ ብርቱዕ ኣምላኽ ኢልዎ ኣሎ ህፃን ተዋሂብና ወዲ ተወሊድልና ስሙ ድማ ብርቱዕ ኣምላኽ ኢልዎ ኣሎ ካብ ሓደ ኣምላኽ ዝብል ስለደለኸ ብርቱዕ ኣምላኽ ኢልዎ ኣሎ ብርቱዕ ኣምላኽ ተባሂሉ ተፀውዒ ኣሎ ኣምላኽ ኢልዎ ኣሎ ኣምላኽ መስገን ኣምላኽ ማለት ድማ ካብ ኣጽናፍ ናብ ኣጽናፍ ዝገዝእ ዝመልኽ ዝፈጥር ዝፀውር ዝከናኸን ዝሓሊ ዝምግብ ማለት እዩ ክብርና ኣምላኽ ይኹን ስለዚህ እዚ እግዚአብሔር ወልድ ኣምላኽ ድሕሪ ስጋ ምስ ኮነ እውን ህፃን ተዋሂብና ወዲ ተወሊድልና ስሙ ግሩም ብርቱዕ ኣምላኽ መስፍን ሰላም ግሩም መካር ተባሂሉ ተፀውዒ ኣሎ ከም ብበይ ኣምላኽ መስገን ኣብ ትንቢተ ኢሳይያስ ኣምላኽ ኢልዎ ኣሎ ምዕራፍ 9 ጥቕሲ 6 ስጋብ 7 ከም ብበይ ኣምላኽ መስገን ከምዚ ኢሉ ኣሎ ህፃን ተወሊድልና ወዲ ተዋሂብና እሞ እቲ ግዝኣት ከዓ ኣብ መንኮቡ እዩ ስሙውን ግሩም መካር ብርቱዕ ኣምላኽ ኣቦ ዘለዓለም መስፍን ሰላም ክስመ እዩ ብፍርድን ብጽድቅን ካብ ሕጂ ክሳዕ ዘለዓለም ምእንቲ ከጽንዓን ከቁማንሲ ኣብ ዝፋን ዳዊትን መንግስቱን ዕቤቱን ግዝኣቱን ሰላሙን መወዳእታ ይብሉን ቅናት እግዚአብሔር ጎይታ ሰራዊት ነዚ ክገብር ይብል ክብርና ኣምላኽና ይኹን ህፃን ተወሊዱልና ኢሉ ወዲ ድማ ተዋሂብና እሞ ግዝኣቱ ካብ መንኮቡ እዩ ስሙውን ግሩም መካር ኢሉ ብርቱዕ ኣምላኽ ኣቦ ዘለዓለም መስፍን ሰላም ብርቱዕ ኣምላኽ ተባሂሉ ብቐጥታ ኣምላኽ ተባሂሉ ኣሎ ምሽራፍ ኣየድልዮ ምትርጓም ኣየድልዮ ብርቱዕ ኣምላኽ ኣቦ ዘለዓለም ካኢልዎ ኩሉ ፍጥረት ካብ ዘለዓለም ናብ ህልውና ስለዝመፀ ምንጩ እግዚአብሔር እዩ እግዚአብሔር ግን ብርእሱ ንርእሱ ብዘይናይ ዝኾነ ይኹን ደጋፊ ዝነብር ኣምላኽ እዩ ናይ ኩሉ ህልውና ዝረአን ዘይረአን ምክንያት እግዚአብሔር እዩ ስለዚ ኣቦ ዘለዓለም ኢልዎ ኣቦ ዘለዓለም ዘላለማዊ ኣምላኽ ይብል ይብካል ስለዚ ነዚ ህፃን ተዋሂብና ወዲ ተወሊድና ዝበሃል ዘሎሲ ብርቱዕ ኣምላኽ ኢልዎ ኣቦ ዘለዓለም ካኢልዎ እንደገና መስፍን ሰላም ኢልዎ ናይ ሰላም መስፍን መን ረሲዓን ሰላም ይብሎምን ይብል ኣምላኽ እዩ ሰላም ዘስፍን ንጉስ ነገስታት ጎይታ ጎይቶት ኣምላኽ ኣማልኽቲ ኢየሱስ ክርስቶስ ጎይታ እዩ ወይ እግዚአብሔር ኣቦ እዩ ሰለስተ ኣካላት ስላሴ ስለናኣምን ማለት እዩ ስለዚ እዚ ወልድ ትቃል ስጋ ዝኾነ ምስተወልደው እንተኾነ መስፍን ሰላም ተባሂሉ ንምድሪ ከም ድላይ ይገብራ ከቀጽዓተ ደለየ ፈይራው ኪናት ሕማም ድላይ ኣምፂ ቀጽዓ ክምሕራተ ደለየ ከዓ ይምሕራ ከም ትግብራ ይፈርዳ ሰላም ካ ያስፈነላ ስለዚ መስፍን ሰላም ኢሉ ግሩም መኻሪ ኢልዎ ክንደይ ግዜ ምኽርና ፈሪሱሎ ሰባት ስለ ዝኾንና ኣምላኽ ግን ምኽሩ ከምዘይ ልወጥ እዩ ምኽሪ ኣምላኽ ስለዘይ ልወጥ ኣምላኽ ስለ ዝኾነ ድማ እግዚአብሔር ወልድ ግሩም መኻሪ ቃኢልዎላ ግሩም መካር ይልዎሎ ክብርና ኣምላኽ ብፍላይ ታደልያ ዘለኹ ኣምላኽ ዝብል እንደ ከተኩረለን ደልያ ዘለኹ መለኮታዊ ስም ኣምላኽ ዝብል ስም ተዋሂብዎ ሓደ ጀሆባ እንታይ እንመስለኩም ቀዳማይ ፍጡር ኣምላኽ እንዲም ዝብሉ መሳኺን ብርቱዕ ኣምላኽ ኮይ ዝብል ተወልኮሲ ኤጋዲልኒ ከምዚ ገዛ ዓለም እዚኣ ዝበሃል ሰይጣን
موكو سيطان كو سماي مدر فطيرو ايبلكاني عبلاشيو سكو مبلاشو املاك مبر ناي بلشت املاك مبر غبار سماي مدر كو ايكون املاك بمجمرتا سماي مدر فطره كو يزبل إلى اسكو بمجمرتا سماي مدر فطره بمجمرتا زنبر مجمرتا زيبلو املاخيو إلى يوم على خبر املاخيو أصل مجمرتا زيبلو املاخ اتيمسي مستم مجمرتا زلومن ناي بلشت املاخ عالم دي انا يسكي ادان تنقولا صلي باسي زرغرق قنات قلت معنا ونايزي املاخ شيطان ويتانا يسوع كريستوس كم يكون مسن سلام برك املاخ ابو العالم نخل ادقيتو زحزي كبرنا املاخنا يكون سلازي املاخ تبعي له عفيلي معرف كلته تقشدش تخا زغردني نتي معري املاخ مخانوسي كم من زعير عيني علهم له وار أمكن ذلك نتي معري املاخ مخانوس كم من زعير عيون املاخ ده معراري اللي يتم عراريني دي بلني املاخ يطنق غندي املاخ اسرائيل حج دما ابو غيتانا يسوس كريستوس كوين زول املاخنا مالت بغيتانا انها انتاي له كان زي لتقشدش تقبلكم يا فيليبي معرف كلتا تقشي شدشته نفسه بملك املاخ نفسه نتي معر املاخ مخانو كم من زعير عيوني ملك املاخ مالت معر املاخ مالت نحن حاجه بملك املاخ مثل املاخ كوينا اينا فطيرنا مثل املاخ ده عنبر ملك املاخ يكون بملك املاخ مثل املاخ كوينا اينا فطيرنا ان يسوع كريستوس بين كزارب الغلو ملك املاخ يبلو معر املاخ مالت ولا اقول لكم دحان السمو نقدفا دليا زلهم نسو بملك املاخ نسو نتي معر املاخ مخانو تبريوا معر املاخ ابو معر ابو ذل العالم معر سماين دن تجبر املاخ زيادة ربو نبلو زلنا معريو نتي معريو املاخ مخانوسي كم من زعير عيوني املاخ كنسو نتنا املاخ زغبو خبر دامبر املاخ نتوسي غاريدو ودا امبر املاخ نتحديغونا سمايو تحديغونا ايمطن كم زين احنا جاكيتنا انطلطلا بينا نمصخوم يكونن غويتا مصي عبد مدر خلون املاخ نيرو بنا كانت ملكوت غاريدو وي بالا حوس لزخونه ملكوت اما كنا بدكوان كحدث لزلي املاخ كاملاخ تبلي دلي يازلو املاخ زبل سم ملكوتاو سم توهايو املاخ سي ملكوتاو سم كبرنا املاخ يقول نتم زي تقم كتوليم كله ግን املاخ زعلم جا خودم ز املاخهم አለው ለእንተ املاخ مخانካ ፈሊ ነግረካ ይታ املاخን ገባር ሰማይ እንድሩ ወጻይ املاخ ይልኹ ዛረበካ ከለ ማለት ኣብዚ ግን ታይልወሎ ነቲ ማዕረ املاخ مخانوሲ ከም ምን زعير አይር ስለዚህ ኢየሱስ ክርስቶስ ተኸትለኛ እግዚአብሔር ወልድ املاخ ማዕረ አቦ املاخ ክብረን املاخ املاخ ዝብል ስም ተዋሂቦ ابروم يمعرف شعات تقصحمشتون حزن ارئسي ترسعو ملكوتاو سم توهيبو انتاي زبل املاخ زبل برتو املاخ معرا املاخ مخالف من زعير عيون املاخ العلو كله بروق املاخ العلو كله يتبلكع نرأي حج كبرنا املاخنا يقول اذا سلمتايد ابو فطرت يبلو سلمتايد اني ابو رئيس املاخ رئيس كرسوس يزبل كنموطين خنمهارين قسيلنا تقص حمش تريوا ويكا خم جمرتا تنديب ما معرفش شعات رومي لا تبزح غان زي بات خسقاين قبل بي كم دولن حلنا بمنفس كل شيء مسكر لي الله بكرسوس حق بلالهو اي حسني انا برسيم انتتم بسقع حواتي ازمارين وغوس كويني كاب كرسوس كفله مدلهو دق اسرائيل يممو ولدنتن كبرن كيدانن محقاق حقن مقلقال املاخن تسفان ناتاتومي ابوتات كاناتاتوميوم ክርስቶስን በስጋ ካብአታቶም ነሱ ይብልሞ ነዘል ዓለም ብሩኽ አምላኽ ልዕሉ ኩሉ እዩ አሜን እንታይ ብለሎ መለኮታው ስም ተዋሂቦ እግዚአብሔር ወልድ ይዝብል ዘለኹ ነሱ ነዘል ዓለም ብሩኽ አምላኽ ልዕሉ ኩሉ እዩ
አምላኽ ዝብል ስም መለኮታዊ ስም ተዋሂብዎ አምላኽ ስለዝኾነ ተዋሂብዎ ዘይኮነሲ መንነቱ አይደንቲቲ አምላኽ ምዃን እንዳኸነረጋግፅ ደሊና እምበር ተዋሂብዎ ይኮንኩን ዝብለኩም ዘለኹ ተዋሂብዎ ዘይኮነስ ነቲ ዝኾነ እዮም አምላኽ ኢሎም ገሊፆሞ እምበር ተዋሂብዎ ማለት ዘይነበሮ ኣይኮነን ተዋሂብዎ ዘይነበረ ይኮነን ነቲ ዝነበረ እዮም ገሊፆሞ ማለት ኣብ ዕብራውያን ምዕራፍ 1 ጥቕሲ ተሪና ምዕራፍ 1 እንታይ ኢልዎ ኣለቡ ማዕረ ኣቦ ምዃኑ ኸርኢ ከሎ ቅርፂ ባህሪ ኢልዎ ኣሎ ቅርፂ ባህሪ ማለት ብልክዕ ማዕረ ሓደ ልክዕ ከምኡ ብኩሉ ማለት the same one ሓደ ኔቸር ብዘለዓለምነት ብህልውና ብኩሉ ማለት አምላኽ ብዙሕ መገድን ቀደም ነቦታትና በነቢያት ገይሩ ምስ ተዛረቦም ኣብዘን ተሓሮት መዓልታትና ኣና በተወረርልስ ኩሉ ዝገበሮ ብኡን ዓለም ዝፈጠራ ወዲ ገይሩ ተዛረበና ንሱ ናይ ክብሩ ነፀብራቕን ቅርፂ ባህሪን ከሎ ኩሉን ብሓይሉ ቃሉ ፀዊሩ ከሎስ ምንፃሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ደለያ ዘለኹ ንሱ ናይ ክብሩ ነፀብራቕን ቅርፂ ባህሪን ዝብል ቅርፂ ባህሪባት ኤግዛክት the same theme ልክዕ ከምኡ ብኩሉ ብህልውና ብምፍጣር ብምኽኣል ብምፍራድ ማለት ማዕረ ኣቦ ኣምላኽ ማዕረ ኣምላኽ ክብርና ኣምላኽና ይኹን አሜን ነፍስ ወከፍ ኣካል ስላሴ ፍጹም ኣምላኽ ክብርና ኣምላኽ ይኹን አሜን ስለዚህ ኣምላኽ ኣብ ዕብራውያን ምዕራፍ 6 ኣብ ዕብራውያን ምዕራፍ 1 6 ተሪእና ክንቅፅል ኢና እንዳረኣናዮ ኢልዎ ኣሎ ጽቡቕ ገይሩ ናብ ዓለም ከእትዎ ከሎስ መላእክቲ ኣምላኽ ይስገዱ ኢሉ ኣዚዙ ንምንታይ ኣምላኽ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣማልኽቲ ኣይትግበር ኢሉ ኣዚዙ ክንሱ ኣይትስገድ ኣይተገልግሎም ኢሉ ኣዚዙ ክንሱ ነቲ በኹሪ ናብ ዓለም ከእትዎ ከሎ ግን ይብል መላእክቲ ኣምላኽ ይስገዱሉ ኢሉ ኢየሱስ ክርስቶስ እግዚአብሔር ወልድ ዝስገደሉ ኣምላኽ እዩ ክብርና ኣምላኽ ይኹን ክብርን ጎይታና ይኹን ስለዚ ኣምላኽ ተባሂሉ ተፀውዒ እዩ ጎይታ ኢየሱስ ተፀውዒ ጥራይ ዘይኮነ ቅርፂ ባህሪ ኣቦኡ እዩ ማዕረ ኣምላኽ ክንሱ ማዕሪኡ ክንሱ ነቲ ማዕረ ኣምላኽ ምዃኑ ድማ ከም ምንዛዕ ኣይረኣየን እዩ ኣብ ሮሜ ድማ ንሱ ቡኽ ኣምላኽ ልዕሊ ኩሉ ኣሜን ኢሉ ክብርና ኣምላኽ ይኹን ስለዚ ኣምላኽ ዝብል መለኮታዊ ስም ተዋሂቡ ኣምላኽ ስለዝኾነ ክብርና ኣምላኽ ይኹን ካልእ መለኮታዊ ስራሕ ሰሪዑ መለኮታዊ ስራሕ ዋላ እውን ኣብዚ ኣምላኽ ትብል ተሪኢኹማ ኣብ ወንጌል ዮሃንስ ምዕራፍ 10 ጥቕሲ 28 እንታይ ኢልዎ ኣለዉ መስለኩም ቶማስ ጎይታይን ኣምላኸይን ምስ በለሱ ኢየሱስ ተቃዊሙ ኣይረኣየን ኣምላኽ ስለዝኾነ ክብርና ኣምላኽ ይኹን ካልኣይ መለኮታዊ ስራሕ ሰሪሑ እንታይ ኢልካ ወንጌል ዮሃንስ ምዕራፍ 10 ጥቕሲ 28 እሺ ኣብ ወንጌል ዮሃንስ ምዕራፍ 1 ካብ ጥቕሲ 1 እስካብ ጥቕሲ 3 ተሪእና ኣብ ኣምላኽ ነበረ ካብቲ ዝኾነ ኩሉ ኣብ ዘይቡ ዝኾነ የለን ኢሉ መለኮታዊ ስራሕ ካ ሰሪሑ መለኮታዊ ስራሕ ሰሪሑ ኣቦ ይገብር ኣነ ድማ ይገብር ካ ኢሉ ዝምድር ምስ መፀውን እንታይ ሰሪሑ ኣብ ወንጌል ዮሃንስ ምዕራፍ 1 ካብ ጥቕሲ 1 እስካብ ጥቕሲ 3 እንታይ ኢሉ ካብቲ ዝኾነ ኩሉ ብዘይብኡ ዝኾነ የለን እዩ ዝኾነ ይኹን ፍጥረት ዝረአን ዘይረአን ብሙሉእ ዝረኣኹሞን ዘይረኣኹሞን ዝፈለጥኩሞን ዘይፈለጥኩሞን ቋሕ ተበልኩም እትሪእዎ ኩሉ ካብ ገዛኹም ውፅእ ኢልኩም ትሪእዎ ኣብ ገዛኹም ተሎ ተሰሪሑ ዋላ ሕብሪ ተቃሚሙ እኳ ተመፀ ኩሉ እቲ ዝረአን ዘይረአን በቲ እግዚአብሔር ወልድ ተባሂሉ ዘሎ በቲ ቃል ዝተፈጥረ ፍጥረት እዩ ዝረአን ዘይረአን ናብ ህልውና ዝመፀ በቲ እግዚአብሔር ወልድ ካልኣይ ኣካል ስላሴ ከም ዝተፈጥረ መጽሓፍ ቅዱስ የምህረና ኣብ ኣምላኽ ነይሩ ህይወት ኣብኡ ነይራ እታ ህይወት ከኣብርሃም ሰብ ነይራ ጸልማት ዘይሕዞ ዘይቆፃፀሮ ኣምላኽ ነይሩ ክብርና ኣምላኽና ይኹን እዚ ክገልጽ ከሎ ቆሎስይ 1:15 ተሪእና እውን መለኮታዊ ስራሕ ሰሪሑ ኢና ንዝብል ኣምላኽ ጥራይ ዝገብሮ ማለት ኣብዚ ምድሪ ሰብ ኣነ ኣምላኽ የተበለ እንታይ ሰሪሕካ እዩ እንታይ ፈጢርካ መጀመርታ ኢሉ ክሕተት ዘለዎ እንታይ ዓይነት ኣምላኽ ካዛረብ ዘለካ
ቆሎሴ 1:16 አምላኽ بباري زير بجبر جن زجلت حبيب ملكوتن أصدق زفلت أملاخنا نملك نحنا كبرنا أملاخ يكون جناها زجلت الكا أبون تفتون ود تركب ودن تفتون ما أبو تركب مغنيات قويت أنا المدحينان يسوس كريستوس عند هذا حساس كايو مستيريو نزيد حساس هو مستير نير بروقات حوا نزيد حساس هو أبغزهم نزبل عن الزشتة مستير نير يسوس أبغزنا بالعخا ستيخا كتب لنيهم أنا جنا يفلتكم من يخبلكم يلو ما لقيت يسوس عند هذا حساس كايو زيد حساس كنوس مستيريو يسوس عند هايو صور عند هذا حساس كايو مستير يسوس أبون تزيق ليسلكا كبرنا أملاق يكون زغرمي موتو هيوت يهب مقصالو فوسي يهب مسقالو ام مسقال ام عنጨት مرغمካ برغت يمص كل غرم بيتي يسوس طرح نفسه تكون خبرت يذهبك خبرنا املاق يكون عريقو خطبلو خبري يهبك مويتو خطبلو هيوت يهبك قصيلو خطبلي فوسك تتغريفو سلام ينعخ خبرنا بمغرفتو سلام بغويتاي شيشتك ماسكسا كبرنا املاق بموتو هيوت بمغرفتو سلام بقصلو فوسي بلا عنጨት مرغم برخت طرح نفسه توصي انت عرقه طرح نفسه تمثل دما انا خبرت وردتنا يوسدو خبرت كايهبنا هيوت امسكل تتسقل مرغمكي يوسدو برخت يبكي سغو تمته نعاقي حدقت حطيات يخونلكي انت قوسله بقصلي يقوم زحاويكم بقصلي يفوس انت تتقرفه دما مغرفتك السلام معنا كبرنا املاق يكون ስለዚህ ጎይታና መድኃኒታችን ኢየሱስ ክርስቶስ አቦን ተዘይገሊጽልካ አይርከብኒው አቦ ድማ ወድን ተዘይገሊጽልካ ወድን ተዘይፈትዩ አቦ ድማ አይርከብኒ ስለዚህ ጎይታና መድኃኒታችን ኢየሱስ ክርስቶስ እንዳዳሰስካዮ ምስጢር የዝለኩም ዘለኹም እንዳራሃዮ ትውሪዩ ክብርን ጎይታና ሁን ስለዚህ አምላኽ ነይሩ ዝረአን ዘይረአን ድማ ፈጢሩ ቆሎሴ 1:16 ድማ ከምዚ 15 ጀሚረ ከምብበ ንሱ መልክዕት ዘይረአ አምላኽ በቁሩ ኩሉ ፍጥረት ውኒ ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮኑ ወይስ ጉይትነት ሕልቅነት ወይ ስልጣናት ኩሉ ብኡኡ ተፈጢሮም እሞ ኩሉ ብኡኡ ንኡን ይተፈጥረ ንሱ ቅድሚ ኩሉም ብኡ ቆይሙሎ ይብለና ፈጢሩ ዝረአን ዘይረአን ዝድህሰስን ዘይድህሰስን ስልጣናት ደለው ሰብሽመት ዲዮም ድላዩ ስልጣን ያህልዎም ሕልቅነት ዲዮም ድላዩ ሕልቅነት ያህልዎም ብኡን ንኡን የም ተፈጢሮም ብኡ አቆይሞም አለው ይብለና ለመጽሐፍ ቅዱስ ስለዚህ መለኮታው ስራሕ ሰሪዑ አምላኽ ዝጥራይ ዝገብሮ ገይሩ ማለት አምላኽ ታይብለና ዘፍጥረትከ አምላኽ በመጀመርታ ሰማይን ምድርን ፈጠረ ይብለና ኣብ ቆሎሴ ድማ ኢየሱስ ክርስቶስ ከም ዝፈጠረ ይዛረበናል መለኮታው ስራሕ አምላኽ ጥራይ ዝገብሮ ግብሪ ገይሩ ግረፎት ምፍዋስ ገለገለ ስለ እንደባልቆ ሰማይን ምድርን ፈጢሩ ዝረአን ዘይረአን ፈጢሩ በሐጢሩ አቆይም ድማ ሒዝወሎ ክብርና አምላኽ ይሁን ስለዚህ ጸልማት ዘይቆጣጠሮ ህይወት ዝህብ ብርሃን ህይወት እዩ ወልድ እግዚአብሔር ወልድ ካላ አካል ስላሴ መለኮታው ስራሕ ሰሪ እና አምላኽ ከብሎ ዝኽእል ማለት ሳልሳይ መለኮታው ክብሪ ምሳቦን ወድን ምስመቦ መንፈስ ቅዱስ ወሲዱ መለኮታው ክብሪ ወሲዱ መለኮታዊ ክብሪ እግዚአብሔር አቦ ክብሪ ዝብል ደምቢብኩም ኣለኹም አቦ ክብሪ ከም ዝኾነ እግዚአብሔር አቦ አምላኽ አቦ ክብሪ እግዚአብሔር አቦ ማለት እዩ ንጎይታ ኢየሱስ ክርስቶስ ካንታይ ዱ ገዛእቲ ዓለም ዚኣሲ እንተ ዝፈልጥዎ ንጎይታ ክብሪ አይምሰቀልዎም ነይሮም ይሉ እግዚአብሔር አቦ ክብሪ ተባሂሉ
ኢየሱስ ክርስቶስ ካብ ጎይታ ክብሪ ተባሂሉ እንደገና አብተልኮ ወንጌል ጎይታና መድኃኒና ኢየሱስ ክርስቶስ ባዕሉ ኣብ ማቴዎስ 28 ካብ ጥቅስ 19 ጥቅስ 20 ኣብ ሰማይን ኣብ ምድርን ስልጣን ተዋሂብኒ በስመ አቦን ወድን መንፈስ ቅዱስን ናጥመቅኩም ዛዘዝኩም ኩሉ ሁሉኻ እንዳማሃርኩም ደቀ መዛሙርት ይግበርዎም ኢሉ ምስ አቦን ምስ መንፈስ ቅዱስን አብናይ ወንጌል ክብር ተልእኾ ኪዱ ኢልዎም ስጋብ መወዳእታ ዓለምካ አነ ምሳኻትኩም ኢልዎም ከኸይድ ናበቦ እንዳበረምዚ ስጋብ መወዳእታ ዓለም አነ ምሳኻትኩም ኢልዎም አምላኽ ስለዝኾነ ብፍላይታ ስጋብ መወዳእታ ዓለም ምሳኻትኩም ይትብል ክብርና አምላኽ ይኹን መሳቦን ወድን ወይካ መሳቦን መንፈስ ቅዱስን አብተልእኾ ወንጌል ማዕረ አቦ ማዕረ መንፈስ ቅዱስ ክብሪ ተዋሂብዎ እዚ ተዋሂብዎ ዝብል ዘሎ ተዋሂብዎ ኣለዎ ክብሪ ኣለዎ ክቡር ይክብል ደሊ እምበር ዘይነበረ ተዋሂብዎ ይኮንኩን ዝብል ዘለኹ ሓዙለ ይኹም ክብሪ ንጎይታና ይኹን አብተልእኾ ወንጌል ግን ማዕረ አቦን ማዕረ መንፈስ ቅዱስን ክቡር አምላኽ ነይሩ ክብል ደሊ ክብርና አምላኽ ይኹን አባርኾቱን ኣብ ጥምቀት ወንተሪና ማቴዎስ ምዕራፍ 3 ጥቅስ 16 ወይታና መድኃኒና ኢየሱስ ክርስቶስ ናማይ ፈወርድ ከሎ ናማይ ክትመቅ ከሎ እግዚአብሔር አቦ ካብ ሰማያት ብውሽጢ ተሓጎስ ክፍቱ ወደይ ዝበለኩም ኩሉ ስምዑ ከሎ መንፈስ ቅዱስ ድማ በርአያ ርግቢት አው ክሓልፍ ከሎ ከም ተራእየ እዚ ድማ ወዲ አምላኽ ምዃኑ አቡ ተገሊጹ እምበር አቡ አይጀመረን ከም ትገሊኦም ዘይተረዶም ኣብ ቀደም ኣብ ታሪኽ ቤተክርስቲያን ዝሰሓቱ ሕድውን ዝሰሓቱ ወይታና መድኃኒና ኢየሱስ ክርስቶስ ክትመቅ ከሎ ክርስቶስ አትይዎ ኢየሱስ ያ መስቀል መይቱ ክርስቶስ ካገዲፍዎ ዝብሎ እዚ ብጣዕሚ ስሕተት ህይወት ዘፍእን ስሕተት እዩ ህይወት ዘፍእን ስሕተት እዩ አቡ ተገሊጹ ዳእምበር ካብ ዘፍጥረት ጀሚሩ ኣብ መለኮት ዝርርብ ከም ዝነበረ ተማሂርና ኢና ንኺድ ብመልክዕና ከም ምስልና ሰብ ንፍጠር ከም ዝበለ ቋንቋ ሰብ ኣብ ምድላዕ ከም ተዘራረቡ ኣብ ኩሉ ኣብ መለኮታዊ ዝርርብ ከም ዝነበረ ኣብ ኣቦን ወድን መንፈስ ቅዱስን ካብ ዘለዓለማት ሒዙ ዝርርብ ከም ዝነበረ ኣብ ስላሴ መእተው ምሂር ኣለኹ ጎይታና ባዕሉ ድማ እግዚአብሔር አቦ ኣብ መዝሙር ዳዊት ኣነ ለመወለድኩኻ ኢልዎ ኣሎ መዝሙር ዳዊት ምዕራፍ 2 ኣነ ለመወለድኩኻ ማለት ገለጽኩኻ ማለት እምበር ሕጂ ፈጠርኩኻ ማለት ኣይኮነን أنا لومي كم تفلت جبركها مالتي أنا لمولدكها مالت ስለዚህ ኣብ ጥምቀት ተገሊጹ ዳአምበር ተጋሂዱ ዳአምበር ንምድሓና ዳ ተጋሂድ እምበር ሽዑ በይን ኢየሱስ ነይሩ ዳሕራይ ክርስቶስ አቲዎ ሽዑ ተቆቢኡ ማለት ኣይኮነን ስለዚህ ኣብ ጥምቀት ውን ናይ አቦን ወድን መንፈስ ቅዱስን ክብረት ክረኦ ከሎ ንሪኦ ኣብ ባርኾት ውን ሐዋርያ ጳውሎስ ኣብ ካልኣይ ቆሮንቶስ 10:13 ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ አምላኽን ሕብረት መንፈስ ቅዱስን ምስ መንፈስኩም ይኹን ክብል ከሎ ንሪኦ ጸጋ ናይ ጎይታ ፍቅሪ ናይ አቦ ሕብረት ናይ መንፈስ ቅዱስ ኣብ መንፈስኩም ይኹን ብዘይ ጸጋ ፍቅሪ አምላኽ የለም ብዘይ ፍቅሪ አምላኽ ጸጋ የለም ብዘይ ሕብረት መንፈስ ቅዱስካ እቲ ጸጋን እቲ ፍቅርን ኣይግለጽን ምክንያት ፍቅሪ አምላኽ በመንፈስ ቅዱስ ያብ ልብና ትፈስስ بزي حبرتنا يا أبونا يود المنفس قدسن ولا حدا مدحنا يجبرني أبسط أبو ودن تزي لوخه ودع مسكل تزي موته تمسكل موته منفس قدس بجبر عبالان تزي عيوه كله خنتي يزغو سلازي ملكوتاوي خبري مسابون مس منفس قدسن كخبر كلن كوهاب كلن نري تعال سجدت أبو ملوخه كريستوس أبو ملوخه እግዚአብሔር ወልድ አበምልኮ ወያብ ስግደት ካብልደቱ ስጋ ብዕርገቱ ተሰጊድሉ ካብልደቱ ስጋ ብዕርገቱ ዝስገደሉ አምላኽ ብርቱ አምላኽ ተባሂሉ ይፍታመተው ህፃን ኩሃበና ከሎ መስፍን ሰላም ጉርም መከራ በዘል ዓለም ተባሂሉ ካብልደቱ ድማ ስጋ ብዕርገቱ ሰጊደሙ
ስግደት ተቀቢሉ አምላኽ ግን ኣብ ሰማይ ይኹን ኣብ ምድሪ ኣብ ትሕቲ ምድሪ ኣይትስገደሎም ኣይተገልግሎም ኢሉ ኣዚዙ ኣብ ዕብራውያን ምዕራፍ 1:6 ግና ነቲ በኹሪ ናብ ዓለም ከእትዎ ከሎ ኩሎም መላእኽቲ ኣምላኽ ይስገድሉ ኢሉ ከም ዝኣዘዘ የምህረና መጽሓፍ ቅዱስ እንዲያም ትክክለኛ አጀንዳ አምልኮ ማዕከል ኩሉ ፍጥረት አንበሳ ዝመስል ሰብ ዝመስል ብዕራይ ዝመስል ኩሉ ፍጥረት ዘካተተ ኣብ ማዕከሎም ድማ ዝተሓርደ ገንሸል ዝመስል ረእዩ ኢሉ ኣላፍ ግዜ ኣላፍ ኣሻሕ ግዜ ኣሻሕ መላእክ جوسا حوي دب خوت يلا تملخ كسجدلو كفرح كله نريو كبرنا عقوم سابوك وهابو كله نري እግዚአብሔር ይመስገን አብራይ ዮሐንስ ምዕራፍ 5 ካብ ጥቅሲ 11 አካባቢ ሰው 14 ከንብባ ያምላክ ይመስገን ከምዚ ልሎ በይኹ ድማ ኣብ ዙርያት ዝፋን وتم 4 እንስሳን ተም ሽማግሌታትን ከአብ ድምጽ ብዙሃት መላእክት ድማ ሰማዕኩ ቁጥሮም ድማ አላፍ ጊዜ አላፍ እሺ ትወጣለህ ሐደሲ كبرنا أملاك يكون يسمع الله اللهم دو ولنا جوس حوي قتل اوكي ما اكل اجنده املخو እግዚአብሔር ወልድ ወይ እትገንሸል ነተገንሸልን ነተዝፋን ዘለ አምላክን ይኹን ተባሂሉ ክስገደሉን ክምለኽን ከሉን እዩ ክብርና አምላክ ይኹን ስለዚህ መለኮታዊ ስግደት ካብ ልደቱ ስጋብ ዕርገቱ ተመጸውን ከወስድ እዩ ንዘላለሙን ዝስገደሉ እዩ እግዚአብሔር ወልድ ካላይ አካል ስላሴ ወይ ጎይታና መድኃኒና ኢየሱስ ክርስቶስ ማለት ክብርና አምላክ ይኹን አሜን ክብርን ጎይታና ይኹን ኮሙ ኣብ ዮሐንስ ምዕራፍ 5 ቁጥር 23 ውን ከምቲ ንኣቦ ገይሮም ዘኽብርዎ ንወዲ ድማ ምእንቲ ከኽብርዎስ ፍርዲ ዘበለ ንወዲ ሃቦ ይብለና ከምቲ ንኣቦ ገይሮም ዘኽብርዎ ንኣቦ ዶ ይሰግድሉ ንወልዱን ንኣቦ ዶ ይፈርህዎ ንወልዱን ንወልዱ ዶ ይስገደሉ ንኣቦ ዶ ይስገደሉ ንወልድ ከዓ ኩሉ እቲ ንኣቦ ዝግበር ኩሉ ንወልድ ከዓ ይግበረሉ ክብርን ኣምላኽና ሰማይ ይኹን እግዚአብሔር ይመስገን አሜን ስለዚህ ዝስገደሉ አምላክ እዩ ካላይ አካል ስላሴ እግዚአብሔር ወልድ ወይ ጎይታና መድኃኒና ኢየሱስ ክርስቶስ ካለ ናይ መለኮት ስፍራ ሒዙ መለኮት ጥራይ ክሕዞ ዝኽእል ስፍራ ሒዙ ወይ መለኮት ጥራይ ክኾነ ዝኽእል ኣብ ወንጌል ዮሐንስ ምዕራፍ 3 ቁጥር 13 ኣብ እንታይ ኢልዎም ኣሎ ወዲ ሰብ ኢልዎም ካብ ሰማይ ዝወረደ ኣብ ሰማይ ዘሎ ንሰማይ ዝደየበ ብጀይካ ወዲ ሰብ ካልእ ከም ዘየለ ተዛሪብሎ ብዛዕባ ርሱ ጎይታ ኢየሱስ ኣብታ ምድሪ ሓፂር ቁመት ፀቢብ ደረት ዝድህሰስ ዝዕቀን ቁመት ሒዙ ከሎ ኣብ ሰማይ ከም ዘሎ ተዛሪቡ መለኮታዊ ስፍራ ኣምላኽ ኣብ ኩሉ ስፍራ ስለ ዝርከብ መለኮት ወልድ ድማኒ ኣብ ምልአት መለኮት ኣቦ ኣብ ምልአት መለኮት ኣካል ኣቦን ኣብ ኣካል መንፈስ ቅዱስን ብምልአት ይርከብ ኢለኩም ነይረ ኣዝሓለፈ
ኣብ ኣካል መንፈስ ቅዱስ ድማ ምልአት መለኮት ወልድን ምልአት መለኮት ኣቦን ከም ዝርከብ ኣብ ኣካል ወልድ ድማ ምልአት መለኮት ኣቦን ምልአት መለኮት መንፈስ ቅዱስን ከም ዘሎ ብመለኮት ሓደ ከም ዝኾኑ ርኢና ነርና ኢና ቅድሚ ሕጂ ክብርና ኣምላኽ ይኹን ስለዚ ጎይታና ኢየሱስ ክርስቶስ እዛ ሓጢር ቁመቱ ጸቢብ ደረቱ እንዳራእይዎ ከለዉ እንታይ ኢልዎም ኣብ ወንጌል ዮሐንስ ምዕራፍ 3:13 ከም ኢልዎም ብጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ኢልዎም ብጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ሕጂ ዘሎ ዝብሎም ዘሎ ኣብ ፊልጶን ኣንቢበልኩም ነይረ መዓል ኣምላኽ ምዃኑ ከም ምንዛዕ ኣይራእየን ኢሉ መዓል ኣምላኽ ተዳ ኮይኑ ኣብ ኩሉ ስፍራ ድማ ክህሉ ኣለዎ መለኮት ማለት ኣይልወሎ ሓደ ተዘር ዝበሃል ሰብ ካብ ሓደ ትርሃርኒ ዝበሃል ዝፀሓፎ መለኮት ማለት ብውሽጡ ኩሉ እዩ ዝዕፍኖ የለን ብደገ ኩሉ እዩ ዝኹልክሎ የለን ብልዕሊ ኩሉ እዩ ይመርሕ በትሕቲ ኩሉ እዩ ይጸውር ዝጭፍልቆ የለን ኢሉ ገሊጹ መለኮት ጎይታናን መድኃኒትናን ኢየሱስ ክርስቶስ እግዚአብሔር ወልድ ኣብዚ ምድሪ ከለውን ልዕሊ ኩሉ ነይሩ ይመርሕ ትሕቲ ኩሉ ነይሩ ይጸውር ኣይጭፍለቅን ብውሽጡ ኩሉ ኮይኑ ኣይጋረድን ብደገ ከዓ ኣይትከልን ክብርና ኣምላኽ ይኹን ስለዚ ስፍራ መለኮታዊ ስፍራ በስፍራ ድማ መለኮታዊ ስፍራ ዋላ ቆለሴ ተሪእኹሞ ምልአት መለኮት በስጋ ሓዲርዎ ይብላሎ ምልአት መለኮት ከምዚ ንሕና ማለት ከምዚ ተብልዮም ገሊዮም ቃል ኣብ ኣምላኽ ነበርቲ ቃል ድማ ኣምላኽ ነው ኣነ ድማ ቃል ኣለኒ ኣነ ድማ ኣምላኽ ይብል ከምዚ ዝተነግረካ ቃል ኣባኻ ምህላው ኣይኮነን ናይ እግዚአብሔር ወልድ ቆሚ ይኮነ ከምዚ ንዓና ሓዲርና ዘሎ ቃል ኣምላኽ ዝሓደሮ ኣምላኽ ኣይኮነን ነይሩ ኢየሱስ ኣብ ኩሉ ስፍራ ብምልአት ዝርከብ ምዃኑ ዝገልጽ ክብርና ኣምላኽ ይኹን መለኮታዊ ስፍራ ሒዙ ክብርን ጎይታና ይኹን ስለዚ ጎይታናን መድኃኒትናን ኢየሱስ ወይ ካላያ ኣካል ስላሴ ወልድ ኣብ ኩሉ ስፍራ ድማ ብመለኮት ማዕረብኡ ነይሩ ማለት ስለዚ ኣቦ ይገብር ኣነ ድማ ይገብር ኣለኹ ኢሉ ጎይታና ኢየሱስ ኣምላኽ ኣይልወጥንካ ኣብ ዕብራውያን ምዕራፍ 1 ካብ መዝሙር ዳዊት ዘምጽኦ ኣብ ዕብራውያን ምዕራፍ 1 ካብ ጥቕስ 1 እስካብ ጥቕስ 12 ተሪእና ኣው ከምዚ ኢልዎ ኣሎ ኣነ ካብ ጥቕስ 6 ታሕቲ ከንብብ እየ ከም ብሓድሽ ማለት በፍርና ኣብ ዓለም ከእትዎ ከሎ ኩላቶም መላእኽቲ ኣምላኽ ይስገዱሉ ይብል ብዛዕባ መላእኽቲ መላእኽቲ ንፋሳት ኣገልግሎት ሃልሃል ተሓዊ ይገብር ይብል ብዛዕባ ወዱ ግና ይብል ኣታ ኣምላኺ ዝፋንካን ዘለዓለም ዓለም ይነብር በትር መንግስትኻ በትር ቅንዕናያ ጽድቂ ፈተኻ ዓመፃኻ ኣጸላኻ ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀባካ ይብል ድማ ጎይታይ ንስኻ ካብ ቀደም ንምድሪ ሰረትካያ ሰማያቱን ግብሪ ዳውካዮም እዚኣቶም ክጠፍዮም ንስኻ ግና ክትነብር ኩሉውን ከም ክዳን ክበልዩ ከም ዓለባ ድማ ክትጥቕልሎ ኢኻ ክልወጥውን እዩ ንስኻ ግና ከም ቀደምካ ኢኻ ዓመታትካ እውን ከቶ ኣይክውዳእን ይብል ዓመታቱ ኣይውዳእን ኣይልወጥን ከም ቀደምካ ኢኻ ክብሎ ከሎ ንርኢ ኣምላኽ ኣይልወጥን ንምንታይ ዘሸግሮ ዝጠፍኦ ስለዘየለ ምልዋጥ ኣየድልየን እሱ ኩሉ ስፍራ ስለ ዝርከብ ኩሉ ይፈልጥ እዩ ኩሉ ስለ ዝፈልጥ ኩሉ ይኽእል እዩ ኩሉ ስለ ዝኽእልካ ዝደለዮ ይገብር እዩ ስለዚ ከም ቀደምካ ኢኻ ኢልዎ ኣይትልወጥን ኢኻ እዚኣቶም ክሓልፍ እዮም ከም ዓለባ ክትጥቕልሎም ኢኻ ንስኻ ግና ከም ቀደምካ ኢኻ ሰማያትን ግብሪ ዳውካዮም እዚኣቶም ክጠፍኡ እዮም ንስኻ ግና ትነብር ኩሉውን ከም ክዳን ክበሊ እዩ ከም ዓለ ድማ ክትጥቕልሎ ኢኻ ክልወጥውን እዩ ንስኻ ግን ከም ቀደምካ ኢኻ ዓመታትካ እውን ኣይክውዳእን ይብል ብዛዕባ ወዱ ግና ኢሉ ዝጅምር ጥቕስ 8 ብዛዕባ ወዲ ኣምላኽ ዝብል ኣብ ቀጻሊ ስለ ንሪኦታ ወዲ ኣምላኽ ስለበይና ሰሊና ስለ ንሪኣ ለምንታይና ወዲ ኣምላኽ ኢልዋ ሁሬና ኣምላኽ መስገና ቀጻሊ ማለት ስለዚ ኣይልወጥን ኣቀዳማይ ቆሮንቶስ እውን ምዕራፍ 10 ካብ ጥቕስ 1 እስካብ ጥቕስ 3 ከውሒ ከም ዘይልወጥ ክንፈልጥ ይግባአና ካብቲ ከውሒ ካብ ስዕቦም ዝነበረ ከውሒ ሰትየመት ከውሒት ከዓ
ክርስቶስ ይልወላ አምላኽካ እግዚአብሔር አምላኽካ ኮሒን እንባይን ጸግዒን ይልለካ ዳዊት መዝሙር ዳዊት ከውሒ ካተባይለ ከውሒ አይልወጥና ምንም አይልወጥን አህዋቴ ኩላቶም አቦታት ትሕደበና ከም ዝነበሩ ኩላቶም ባህር ከም ተሳገሩ ዘይትፈልጡ ክትኮኑ አይፈቱን ኩላቶም ድማ በደመና ዝዛሕርና ሙሴ ተጠምቁ ኩላቶም ካ እቲ ሓደ መንፈሳዊ መግቢ በልዑ ኩላቶም እቲ ሓደ መንፈሳዊ መስተ ሰተዩ ካብቲ ዝስዕቦም ዝነበረ መንፈሳዊ ሕሰትዮም እሞ እቲ ኸውሕትካ ክርስቶስ እዩ ክርስቶስ ኢየሱስ ኣብ ብሉይ ኪዳን ከም ዘይተወልደ እርግጠኛታት ኢና ወይ ትቃል ስጋ ከም ዘይኮነ ግናኸ አቡ በአንድ ደመናን በአንድ ሐውን ይመርሖም ከም ዝነበረ ካብቲ ስዕቦም ከውሕካ ማለት ከም ሰተዩ መንፈሳዊ ማንና ከም ዝበልዑ እቲ ኸውሕትካ ክርስቶስ ከም ዝኾነ የምህረና ስለዚ አይልወጥን እግዚአብሔር ወልድ ዘላለማዊ ኻይ ሻውዓይ በጽሕር ለኹ ሻርሻይ ቁጥር ስገብር ተሊኹም ከጽሕፈኩም ጥቕስሞ ገለ ጥቕስ ኣኸወስድ የሽኣነ ቅድሚ ዘለዓለማዊ መለኮታዊ ሓይሊ ኣለዎ ትብል ንቅድም ክርያየ መለኮታዊ ሓይሊ ኣለዎ መለኮታዊ ሓይሊ ክብል ከለኹ ኩሉ بحايل قالوا صوير خلو يبلنا مصحف قدس عاد إبراويان مرات حادث الثلاثة انت قايل له كله بحايل قالوا صوير خلص يبلنا بمنتاي تصير له بحايل قالوا بجابر ولد مالك كله بحايل قالوا صوير خلو زصور نقول فترة زصور حيل له انت اي مالك هذا مصاب نقول صير له كله بو قيم له خايل اقول سيخ حدا 10 شوعه ذنب بالي تذكر صبغ نيرو كل بو قيم له يله تبغى تحفظكم امه قول سي حدا 10 شوعه مزمور داويت 110 شعه تسعن حدا ذا فترة شمنت 20 كلتن رومي حاد عسرة زين كريانينا كله بحايل قالوا صوير خلو زبل كم ببارك هذا الجوز بو قيم له تبل عمل يقول سي حرف شعات بروحوي الراي اوكي هذا 10 شوعات نسو خا كرم كله فترات زنبره ايو كله ون بو قيمو الله توبل اذا كله بو قيمو له كله بحيل قالص صوير خلو زبلا حازلي انتي مالك كله بو مقام نقول صير ولا مالك تاي مالك كل فترة كم زلو غصل تخيل زصور املاخ كله له كل فترة كم زلو غصل انت خوينو زصور املاخ كله له لابنت عبد فترة معراف شمون تتقص 20 كلتن املاخ انتي لقاتلوني منهم مسلكم مدري سقاب زلا يلو مشاتن جيحاتن حاجاين كرمتن ليتن قترن تخوني لو قالات يلو اجي حدا سبعي ابي بري زبال ود مقليم املاح مسجن زدنقتن مسكرنا سقاف جيب لبي استرفتكم مسكرلكم صرجا بقطران حدش تسريحو قطران كاترامه بلغدك تدغديغو تسريحوسي سعري نتصرجا فنقيل ووصيو زمزم اي كحلف غلو ريوم دو ابيلهم مكينهم نتصرجا فنقل وفتينم ابيوم اتسعر فنقلو انت رايو اتسعر منمن بتخ زبل نصوم يفيلو خاطي سعري تسرجا فنقال ابيوم اتسعر جن فنقيلو حج دحار بقى ጨኒቁኒ ናፍቲ አብደረት ትርጊያ ወጽስና ጸሎት ከይደይሎም ከመይ ገይሩ ዝሰዓር ፈንቂልዎ ምን እንተ ነሰዓተራ ሆ ብትኽ ይብል አነ ጋቢልክ ፈንቅሎ ዘይካልኩ ታይት ምስጢር ገለለም ክጽልይ ይኸለው አምላኽ ምድሪ ተውቁል ይልስለ ዘአዘዞ በቃል አምላኽ ይፈንቂልዎ ዝብል መልእክት ይመጽይዎ
كبرنا أملاك يكون آمين تجد ما كل فترة كم تزلوا خون تخون برد خون حاجة تخون كرم تخون نفاس تخون قر خون هارور خون تخونوا سيروا زحزون زجوزون كله عمودات عالم كتري وياهم 4 ملاك اللي يكون 4 ما أزل نفاس لكوت قبل يقويتا قوم زول أم بيبكم دبر يوحنس 4 يوم نفاسات زحزو ملاك 5 أبي 4 يوحنس زي تجاجي قوم زول الله كله بو قيم له مالك كم زلوا كل فترة تخون كيزالا سير وزلوا قال زيابر ولد يسير وزلوا أما زمر داوت 110 شعتن تقص شعتن ببلي ناتنايل رومي حدا عسراون كان ببيان ميزان 10 شعتن تقص يسأل حدا كله كم حجاجات قيم له بزول كل على عايزة قلقل بلا الله بقى 9 حدا 110 شعتن تقص يسأل حدا انت زي تجاجي من باش هو يا كل فترات مع عايزة قلقل امه بتأزازاتك تسعلومي كم كوينو ينبر الله آمين رأيوه عبت حدش ترقم يا خمس عبت ما يكرم تأسل بزول كله معاها إذا قلقل كم حقاقات كخاق ويمون له تقل سلاذ النفاس تنفسه نقزي عبير إذا قلقل يعرف وقعتا وطين شوق تبلا نقزي عبير إذا قلقل ما يتزنبه برد تخونه نفاس تخونه كله نقزي عبير يقلقل له مغنيات نقزي عبير نخبر نقزي عبير سلا تفطروا قل من دبدي في حزوه مالله أتي أكلاوي قال ولد إخزابر ولد كل بقو قيم الله إلو ذلو دقيق حزوان سلا ذلو نتزفترم علامات ما يخون الله سلازي ملكوتا وحيلي الله إخزابر ولد نقول له دقيق فزحز رومي حدا عسرات من ببلي الراي لكي كافتة عالم جميرو بماريو زي الرأي حيل ملكوتن كن اتخاب نايزل على حيل ملكوتن كن أطبقوا يرأي له كم بذلك كماي زمخنيوم انتي كسعنو تي عالم قبض فتر جميرو ترأيو زي فلت بحري إجابهير مالت زل عالماوي حيلون ملكوتن بفترته أطبقوا تجهده آمين يا أخنا كريوه نايزل على حيل ملكوتن زير باريوسي نايزل على حيل ملكوتن سي بفطرته تجاهدي لنا عبد حدش تركم تبرتع بفطرته تجاهدي إذا أفطرة زخون زول بملو زماب محدث مقال متكال منبار سب زولد بجع تولد كلب خلب زولد كل زرون عالية حيزو زغيد زولو اكزيابي راقي من دقيفون سلازة حزي آمين أما منفس قدس تمرتغن ماركا لنا نكون ريئينا أم لهم مسك كبرين قويتانا قل سلاز نقول زتصور نقول فترة كم تزلوا غيرو كخيرو زطل حيذن كئلة على كيابر ولد اتقال تباهي زلو كلاي أكال سلاسي سلاز ملكوتا حيل اللو إنا من زلنا فتاري سلازخونه ማለት ዘላለማው ሃዩ ምክያስ ምዕራፍ 5 ተቃጥቅስ ሓረስ ጋር 4 ከተም በለኻ አቦ ዘላለማው ወልዱ ዘላለማው ምክያስ ትንቢት ምክያስ ምዕራፍ 5 ተቃጥቅስ ሓረስ ጋር 4 እቲ ካብ ጥንቲ ካብ ዘላለም ምውፁ ዝኾነ ካባኺ ክወፀልይ ኢልዋን ቤተልሔም عموشة كاب قطري كل اوكي كاب قطر خلطة خمبرالكا اوكي اجزابير عاتي مدري افراتا زلوخي بيتليهم نسغي كابتن ابيهودا زلوا كتماتات زنعسكي اخي تولدو كابتنتي كازل عالم زخونة على اسرائيل جزائي كخون زلوا
ካባኺ ከተንስእ እየ ይብል ኣሎ አሜን ወይዎ ገዛኢ ዝኾነ ምውጽኡ ግን ካብ ጥንቲ ካብ ዘለዓለም ዝኾነ ካብ ቅድመ ሰማይን ምድር ምፍጣሩ ዝኾነ ገዛኢ ካባኺ ከውጻልኪ ክብላ ከሎ ንርኢ ዘላለማዊ እዩ ወይታናን መድኃኒናን ኢየሱስ ክርስቶስ ዘላለማዊ እዩ ኣብ ዕብራውያን ኢየሱስ ክርስቶስ ተማለሎም ንዘላለም ንሱ ይሉሎ ኣብ ዕብራውያን 13:8 ኢየሱስ ክርስቶስ ተማለሎም ንዘላለም ንሱ እዩ ይልወሎ ክብር ኣብ ሉቃስ 1:32 እንኮም ይልወሎ ኣብ ወንጌል ዮሐንስ 8:58 ወንጌል ዮሐንስ 8:58 ተተንብበለይ ኣነ አብርሃም ከይተወልደ ከም ዘለኹ በሐቅ ብለኩም ኣለኹ ኢልዎም ኖ 50 ዓመት ዘይገበርካስ ቅድሚ አብርሃም ያየ ነርካ ኻይሎም አላጊጾምሉ 8:58 አዎ ሽብሩኻይ 58 ኢየሱስ ካ በሐቂ እብለኩም ኣለኹ አብርሃም ከይተወልደ ኮሎ አነ ኣለኹ በሎም አሜን በሐቅ ብለኩም ኣለኹ አብርሃም ከይተወልደ ከም ዘለኹ ይልዎም ኢየሱስ ክርስቶስ ግን ካዝውልድ ኣብ መበል 30 ዓመት 30 ዓመት ዝኸውን ትምህርቲ ይልዎም በስጋ ካብ ዝውለድ ግናኸ አብርሃም ከይተወልደ አነ ከም ዘለኹ ይልዎም ክብር ንጎይታ ነኹን ስለዚህ ናይ እግዚአብሔር ወልድ እንታይና ተማሂርና መለኮታዊ ስም ተዋሂቦዩ አምላኽ ተባሂሉ ተጸውዒ ብርቱ አምላኽ ለዘላለም ብሩኽ አምላኽ ልዑል ሁሉ መስፍን ሰላም አቦ ዘላለም ተባሂሉ መለኮታዊ ስራሕ ሰሪዑ ንኩሉ ፍጥረት ፈጢሩ ህይወት ዝህብ ቃሊ ህይወት አብኡ ነይራ አምላኽ ነይሩ ኣብ አምላኽ ነይሩ ጸልማት ዝሒዞ ብርሃኒ መለኮታዊ ክብሪ ምስ አቦ ተዋሂቦ ጎይታ ክብሪ ተባሂሉ እግዚአብሔር አቦ ክብሪ ተባሂሉ ስኻ ጎይታ ክብሪ ተባሂሉ ኣብ ተልእኮ ወንጌል ምስ መንፈስ ቅዱስን አቦን ኣብ ጥምቀት ምስ መንፈስ ቅዱስን አቦን ኣብ ባርኾት ምስ መንፈስ ቅዱስን አቦን ስግደት ካብ ልደቱ ስጋብ ዕርገቱ አምላኽ ስለ ዝኾነ ናይ መለኮት ስራሕ ሰሪሑ ስፍራ ሒዙ ኣብ ሰማይ ዘሎ ወዲ ሰብ ካብ ሰማይ ዝወረደ ኣብ ሰማይ ዘሎ ወዲ ሰብ ኢልዎም ኣይልወጥን እዩ ከም ቀደም ካኢኻ ኢልዎ መለኮታዊ ሓይሊ ኣለዎ ንኹሉ ይጸውር ዘላለማዊ እዩ እዚ ድማ አምላኽ ስለ ዝኾነ ስለዚ እግዚአብሔር ወልድ ማዕረ አቦ ብሁሉ አምላኽ እዩ ስለዚ ናይ ባህሪ ወዲ አምላኽ ዳእምበር ናይ ከምዝ ሰብ ተራኽበት ስጋ ዝተወልደ ኣይኮነን ጎይታ ኢየሱስ ካብ አቦ ወፂኡ ናብ ዓለም መፂኡ ብማርያም ገይሩ ከዓ ሰብ ኮይኑ ተወሊዱ ማለት አምላኽ መስ ስለዚ ኣብ ዝመጽእ ፈሬድና ከዓ ድሕሪ እቲ ቃል ስጋ ምስ ኮነ እንታይ ሽም ተዋሂብዎ ክንሪኦ ኢና አምላኽ መስገን ናይ ሎማዓንቲ ትምህርቲ ዝወዲ ኣለኹ ብዛዕባ ኣካላዊ ቃል ዘላለማዊ ከም ዝኾነ አምላኽ ከም ዝኾነ መለኮታዊ ስራሕ ከም ዝሰርሐ ወይ ከም ዝፈጠረ መለኮታዊ ክብሪ ከም ዝወሰደ ስግደት ከም ዝወሰደ ከም ዘይልወጥ ኣብ ኩሉ ስራሕ ከም ዝርከብ መለኮታዊ ሓይሊ ከም ዘለዎ ንኩሉ ፍጥረት ጸይሩ ከም ዘሎ ዘላለማዊ ከም ዝኾነ ተማሂርና ኣለና ክብርና አምላኽና ይኹን ዝኾነ ሕቶ ተልዩ ከሓትት ይኽእል አምላኽ መስገን ቅድሚኡ ግን ነዚ ፍጹም አምላኽ ዝኾነ ግና ከዓ ምእንታና ክብል ሰብ ዝኾነ ኢየሱስ ወዲ አምላኽ ኣብ መስቀል ቀራንዮ ዝሞተ ብሞቱ ህይወት ዝህብ ንኽንፍወስ ዝቆሰለ ህይወት ንኽንረክብ ዝሞተ ክንጸድቕ ዝተንስአ ዝተገርፈ ዝተወግአ ደም ዘፈሰ ዝሞተ ዝተቐብረ ዝተንስአ ዝዓረገ ጎይታ ሙታን ህያው ኢየሱስ ጎይታ ክቅበል ይደልየ ዝብል ሓውተሎ ኮኸብ 6 ገይሪእተ ክንጽልየሉ ካብ ጎይታ ድማ ዘንቢለ ነይረ ሕጂ ግን ክምለስ እየ ናብዚ ጎይታ እዚ ናብዚ ውሃብ ህይወት ዝብል ሰብ ተለውን ኮኸብ 6 ገይሪእተ ክንጽልየሉ ኢና ክብርና አምላኽ ይኹን ክብርን ጎይታና ይኹን ለዘይ ለኸነ መስግድ እሞ
دهري حتى ذلو كنبلينا أملاخ مسكن اسكنا أملاخنا مسكنه إذا بجك أبو زفتو وانت زي كوين زي ركب قويتا السنت زي كويتو لما أبو زي نركب قويتا أملاخ معنا نهز أنا تبين سلاز قولوس أنا أملاخ كان مسكنينا نقويتانا يسوس كريستوس اندارا أي وول شيء نميم اندارا حساس وول مستير كوين وامي معنا قم تم كيم رأي زعمنا بصعان يمزبل زبن بس إحنا خبرنا أملاخ خن اسكنا أملاخ نمسكنه سلام حرته سلاز قلت ألنا مجلس قالوا سلاز قلت ألنا نود يسوس أنا لما ولد خيلو سلاز قلت ألنا كان أملاخ كانوا مسكونين عبوكم خيب بارخ هاللويا يا أبشر هاللويا أوكي خبرنا أملاخ خن نايلومي تمرتنا مهاب زبلي مهاب مال الدمى بخري بشر ناي فقري هياب مبع استفلا ليه نبيت እግዚአብሔር ናገልግሎት አምላኽ ኩውዕል ኢልና ክንህብ ከለና መሃብ ይባሃል ክብርና አምላኽ ይኹን ጊዜ ክንህቦ ንኽእል ኢና ገንዘብ ክንህብ ንኽእል ኢና ጉልበትና ክንህብ ንኽእል ኢና ብጸሎት ክንህብ ንኽእል ኢና ተፈላለየ ወይ ንመስርሒ ቸርች ድዩ ንዝላእኹ ኣገልገልቲ ድዩ ቀለም ንድኻታት ክኸውን ድዩ ኮታስ ማሕበር አምላኽ ነትደልዩ ዘበለ ንመንፈሳዊ ተግባር ንኽውዕል ክንህብ ከለና زي مهاب زي إنا مهاب نبذل لنا كبرنا عملاق يكون مهاب كل زلنا كل زي أبير ذهبنا زي أبير كم زبار خلنا بمئمان ناي إمنة مجلسي مهاب وهابك زي أبير ني كل تمسانا زلو أباب ديو أقا ديو هفت ديو كله اتذهب الناسي اتذهب النعددن كذين كل شيء ناي እግዚአብሔር نحنا ناي حضره سب حضره አይና ወናን እግዚአብሔር نحنا ግን ተቀበልት حضره አምላኺና ስለዚህ ንአምላኺልና ንመንፈሳዊ ተግባር ክውዕል ክንህብ ከለና ማለት ይመሃብ ንብዘለና ከምቲ ኣብ ልዓዘር ኣነ ብሓፈሻ መሃብ ኣብ ቃል እግዚአብሔር ከነጽንዕ ከለና ብጣዕሚ ሰፊሕ ዓቢ ትርጉም ከዓለዎ ማለት መሃብ تا سبيتي ويتانا يسوس كريستوس دوي الزب كله تا دخا مبلت كاتا لمينا زمطاتا ناي معلتاو مغبا بملت هيبا غويتا يسوس تتنكيفو ادنيقوا تريوا دلهم ذا سبيتي زي اسي كاب كلهم زبلت هيبا يلو غويتا ادنيقو لمنتاي حواريات تشرچ كما حضري ان بتحدو غن يمهرم يزلو دحلاي مغنيات بزح نزهابو خي خبرو حدت نزهابو خاين عقوقوي زمورم زلو حجري وغيتا يسوس كريستوس ذا سبيتي لمن وعلا كابتن ما هي وتانا إلى تنسجع الخون هي بيا أفتي نأملاخ نجار تنتوه زلا صبوق غير ما حضرون يرم دا ما حضرون بزي قدس ذا سبيتي نقولي أنا أملاخ لا تهبش لزلا وغيتا يسوس تدنيو كابزم كلهم زبزح كم ذهبت طريقهم ديلو كما يلازي على 1 سنتيم جاهبايم عينه حتى تمه الساس كابزلوا كله ناي هيوتا ناي علت هيوتا مغبا زخون يذهبت قالوت ግን ካተረፈው ይንዛሃቡል ለተመሃብ ካብ ልብኻ ኸውን ከሎ ካብ ልብኻ ሕጉስ ኮይንካ ምዃኑን ዘይ ምዃኑን እምበር መዝሑም ወሓድ ይኮነና ኣብ ኣምላኽ ዋጋ ዘለዎ ኣብነት ከበኩም حجي نودي في على سناتي من داغور اسان غلن قرشت حيين دوغل يبلن الله سناتي مالو بصندو كابنا امتي فرقن بابان كازز بلن سي اتبلغو زلو موتيفي زحقسن نمبر انتس انس درب هون حركام انتس كاب جباي زودقا يزكبن زلو ويفتي ذاف قودي يزكب زلو ناتاي مخاني يفلطي ግን ባባ የዚኒ ጠማ ኸይን ኢሉ ኸበን ንቆል ኸመይ ልበይ መተንከፈን መስለኩም ኮሙኒን እግዚአብሔርካ እግዚአብሔር ይብናሞ ካፍዝሃብና ካይና ንህበካ ዘለና ከምዝ በለዳዊ ኮሙ ጌርና ከንህብ ከለና እግዚአብሔር ካብ ልብና ተመቂሉ ተቆሪሱ ልባው ብዝኾነ ከንህብ ከለና መሃብ እዚን እግዚአብሔር ይሕጉሰይ ክብርና አምላኽ ይኹን حجي أكت مزح زي كورس أكت لبي እግዚአብሔር زري
ሕጂ እዚኣቶም ሲ ካብ ጎይታና እንታይ ልወሽዑ እዚኣቶም ካብ ተረፎም እዮም ዝሃቡ እዚኣ ግና ካብቲ ናይ ዕለት መግባ ኩሉ እያ ዝሃበት ኢሉ ነታ ሳንቲም ህያብ ዝያዳ ከድንቃ ከሎ ጎይታናን መድሓኒናን ኢየሱስ ክርስቶስ ንርኢ ክብርና ኣምላኽና ይኹን ስለዚ መሃብ ካብቲ ዝሃበና ከም ዝህበና ክንህብ ከለና መሃብ ናይ እምነትካ መግለፂ እዩ ክብርን ጎይታ ይኹን መሃብ ናይ እምነትካ ብተግባር ትገልጸሉ መግለፂ ኣምላኽነት መሃብ ካልእ ናይ ኣቦና ባህሪ እግዚአብሔር ወሃቢ ባህሪ እግዚአብሔር ወሃቢ በዓሉ ታይልወሉ ንኣነ ንሕሱማትን ንሕያወትን ዝናብ የዝንብ ፀሓይ የብርቕ ሃቡክ ወሃበኩም ኢሉሉ ኣምላኽ መስገን በቲ ተስፈርሉ መስፈር ክስፈረልኩም ኢሉሎ ክብርን ጎይታና ይኹን ስለዚ መሃብ ባህሪ ኣቦና እዩ ናይ እግዚአብሔር ኣቦና ባህሪ መሃብ ዳዊት ኣቦና እንተሪእና መወዳእታ ኣብ ዜና መዋዕል 9:8 ኣከባቢ ኣብ መወዳእታ ክመውት ከሎ ብሙሉእ እቲ ኣብ ዕድሚኡ ሙሉእ ዝኣከቦ ብሙሉእ ንመስርሕ ቤት ኣምላኽ ኣፍሲስዎ ኸይዱ እቲ ዝሃብካና ኢና ዝሃብናካ ካብቲ ዝሃብናካ ኢና ዝሃብናካ ኢሉስ ንኣምላኽ ብሙሉእ ሂብዎ ክብርን ኣምላኽ ይኹን بمولو نجزي أبرا في سوق جن كبلو خلنا نجزي أبتايلو كابتي ذهب كنا إنا ذهب ناكا كابتناتك كابتن معنا ذهب كنا حضرة نوي يزبك كذا اللي خلي داوود كيف خلنا نري كنهب كلنا نعم لخيلنا نجوبر خمسة لنا خليتنا كنهب لنا مهنا عبونا وهابي أملاك مسك عفيليب مرف 14 شعته هم بمنا باولوس بزعل ما بكزارب كله እግዚአብሔር ብልክሲ ዝብል ይደጋጋሚና ንረኽቦ ብዘይልክ ከምዘል ሰማያት ከፊተ ብዘይልክ እንተ ዘይባረኽኩም ተዓዘቡኒ ይብል አምላክ ዝህብ ሰብ ምንም አይጎድለም እቲ ሃበ ዘረወ ዝብል ዝህብ ሰብ ዝህብ ዝዘሩ ብፍላይ ንአምላክ ኢሉ ማለቱ ኮይኑ ዝህብ ሰብ ካብ ኢዱ አይጎድሎም ይዝኾነ ነገር ክብርና አምላክ ነው አበርባዓት 10 ሸዓተ ፊሊጲ ከምዚል አምላክ ነው አምላክይካ ከመጠን ሀብቱ በክብሪ በክርስቶስ ኢየሱስ ገሩ ድሌትኩም ዘበለክ መልአልኩም እዩ ኢሉ ከመጠን ሀብቱ ሕሰቦም መጠን ሀብቱ እግዚአብሔር ደረስ አለው ሪስኻት ህብ መጠን ይኻ እግዚአብሔር ዘበካግን በዘይ መጠን ከመጠን ሀብቱ ጸጉ መጠን ሀብት እግዚአብሔር ደረት ይብሉ ከመጠን ሀብቱ ምሕረት ይገብረና ከመጠን ሀብቱ ድማ ይሄበና ክብርና አምላክ ይሁን ስለዚህ ዝህብ እግዚአብሔር ወሃቢ ስለዝኾነ ከይብ ኮለ በዘይ መጠን ስለዝህብ አምላክ መስገን እግዚአብሔር ወሃቢ አቦና ተግባሩ ባህሪኡ መሃቢ ወሃቢ ይሄቢ احنا ድማ ክንህብ ይግባአና ክብርና አምላክና ይሁን እዞም አሜሪካ ሪእኹም ዘለኹም ብጠገለ ዘይብሉ ዝተባረኸ ዓዲ ተሉ እዞም ዓዲም ኩሉ ነገር ካብ መጠን ንላዕሊ ኣብ ዓድኹም ዘሎ ስተርኮም ዳይኹን ክልተ ስቴት ያስፈልጥ ኣብዛ ዘበነይ ማለት ፍሎሪዳን ሚዙሪ መበል 40 ዓድኻ ያኻብተን ስቴታት ብዝኾነ ግን መጠን ዘይብሉ ዘለዎም ንብረት በዘይ መጠን በዘይ ልክ አቦታቶም ዝጸለይዎ አቦታቶም ዝገብሩ መኻው ሀብቲም አቦታቶም ሸርታቶም ብዙሕ ነገር ነይሩ ጀርካ ጠገለ ዘይብሉ በረኸት ይዎም ወቋና ውድቀት ገጾ ሲድዎም ማለት ስለዚህ ልክ ዝብል የደ ዘሎ በዘይ ልክ ሰማያት ከፊተ ተዘባረኹ ዝብል ምድራው በረኸት ኣብ ዓዲ ይኻትሪ ክብርና አምላክና ይሁን አሜን ስለዚህ እግዚአብሔር በዘይ መጠን ይዝህብ ስለዚህ نحن ድማ ልብና ባሂሉና ታንገብራ ዋላ ሳንቲም ትኹን 100 ቅርሺ ወን ትኹን ባህ ይሉና ግን ክንህብ ኣለና ንእሽቶ እንዲያልና ክንዕቀይብልና ብዙሕ እንዲልና ወንክስማዓና ይብሉ ኣብቲ ዘድሊ ግዜ ናይ አምላክ ነገር ጎዲሉ ብኮ ኮይኑ ንሪኦ ከለና ብሓይል ብጉልበትና ዲዩ ብምኽሪ ዲዩ ብጥበብ ዲዩ ብመኪናና ዲዩ ብጉልበትና ዲዩ ብገንዘብና ዲዩ ዘድሊ እንተ ኮይኑ የግዲ ክንገብሮ ኣለና ክብርና አምላክ ይኹን ምክንያቱ
ናይ መንግስት አምላኽ ወኪል ንሕና ኢና ብዘልና አምባሳደር ናይ መንግስት አምላኽ አምባሳደር ናይ መንግስት ክርስቶስ ንሕና ኢና ስለዚ ብዛዕባ ኤርትራ ከም ዝኾይና ኤርትራ ከምዚ ኤርትራ ከላ እንታይ ኢኹም ኤርትራ ዘይጠቕሙ ጥቕሚ ይብልኩም ስቂልኩም ኢኹም ተዝብለኩም ሰብ ይሰማዓኩም ዳሓቀይ ይስማዓኩም ሃገርና ስለ ዝኾነ ይስማዓና ከምኡ ከዓ እቲ ሰማያዊ ነገር ጎዲሉ ክንሪኦ ከለና ብሰንኪ ሕፅረት ገንዘብ ብሰንኪ ሕፅረት ጥበብ ብሰንኪ ሕፅረት መኪና ብሰንኪ ሕፅረት ምኽሪ እሞ ከዓ ነቲ ምኽሪ ንኽእሎ ተኾይንና ነቲ ህያብ ክንህቦ ንኽእል ተኾይንና ንሕና ክንገብሮ ግዴታ ኣለና ክብርና ኣምላኽ ይኹን ብምሃብ ብምኽሪ بزخونة بزدلي عقل قلوت منفسه وتكبر من قصة أملاخ هي تتصرف بيت أبونا هي تصرف بيت أبونا هي يقدل ونحن خنصرحه سلا ملا أخص خسر هو يكون الجابر عبد التخيل واذل لما حبروا نحن خنصرحه نحن خنلاخ نحن خيدنا خنسكر نحن حموم كنبصح نحن نتزاد اللي خندقس كنهب من قصته ناي من قصته لكسي نابونا وهابي سياب كنرئي منفسه والتكبار كنرئي أنا نسخ منا عبد من التاريخ نازل لنا كبرنا أملاخ يكون عملو خوي ما هاب عملو خوي ثم ناي سنبرع طريقهم لابويتا ناي سكسمص ماتيوس مراف كلتا تقصد شعبته ثم سنبرع قصد تباب مسمصو نقويتا ناي سوس تقمي لمساقيلهم انتا هيبهم مخيدهم ورقي عطان كربة هيبهم مخيدهم ما هاب ترى زي كونه عملو خوي حدا كسالنا يعملو خو خايب كبرنا أملاخ يكون እግዚአብሔር مخباري ما هاب نግዚአብሔር እንخبرله حدا مجدي نግዚአብሔር እንخبرله حدا مجدي كبرنا قويتانا ما هاب نግዚአብሔር እንخبرله بتكبار እንخبرله خبرنا እንርኤሉ ንዕኡ ዘለና خبر እንርኤሉ ተግባሪ ናቤት አምላኽ ክመፁ ከሎ ብዙሓት ሰባት ክኸስሉ እዮም ዝመፁ ግን ክትህብ ክትከፍል ጊዜኻ ገንዘብካ ጉልበትካ ከተፍስስ እምበር ክትወሃብ ኣይኮንካ ናቤት አምላኽ ትመፅ እኳ ደኣ ዘለካ ክትህብ ኣለኹም ዶ እዋ እኳ ደኣ እንታይ ክትገብር ወለና ክትህብ እንታይ ዝመስለና ግን ቀንተ ቀደም ብገዛ ቀዲዶም ገንዘብ ሂብካ አምላኽ ኢሎም የስልኹ እዮም ከምኡ ሰሚዕኩም ትፈልጡ ነርኩም ከምኡ ይብሉና ነይሮም ቀደም ዋይ ምስ መጻኹና ጎይታ ግን አይ ከምኡ ዝዝህልስ መቀደምኩም ኣበይ ክንቅድመኩም ንምድራው ደኣ መቀደምኩም ንሕና ሳይማዕተና እንኳ በተኣፍ ደጎ እኳ ይመሓለፍናን እየ ዝብሎ ክትህብ ደኣ ፀጉን ክትሕግዝ ደኣ መንፈሳዊ ተግባር ክትገብር ደኣ ክትውፍድ ኣምበር ክትወሃብ ኣይኮንካና ቤት ኣምላኽ ትመፅእ ዘለካ ኩሉ እኳ ሸጥካስ ንድኻታት ዓዲልካ ክትስዕብ ደኣ ኢኻ ትመፅእ ተተኻኢሉስ ኣይንበፅሖን ኣይንገብሮን እምበር ጎይታስ ዘለካ ሽጥ እሞ ንድኻታት ሃብ ሽዑ ከዓ መዝገብካ ሰማይ ግበር ሰዓበኒ ኻ ኢልዎ كمية تبل منجست عملاق نحن زلنا يا منجستي صقم زلكم ما تعوش تقوم أتيا زلنا منجست كمية تبل أواجه كمي آمين دو آمين يد سلازين ناي فقري نعم نخزل لنا فقري نقول صلي يومها كبرنا قويتانا هون ناي إمنة مجلسي هابوك وهابوكم تبايل له بس تسفروا مسفري كسفروا لكم أما صبق تسوده نخلق التفروي مسفري يعبق فيكم يهالكم عبلوك قاس مرافش ديشة أصلا سانشون منتبكم تسوده التفروي عبق فيكم مسفري يهالكم أدم سفير كندا دخل السفير كندا شيء كنت فلت عنير كنت غنا وشكات عنير كن ويحارسات عنير كنت غنا نتا مسفري قالين بحنت صابعتين يدقفاء قالين بخلت صابعتين كان بخلت زفراء እግዚአብሔር يبارك ها موشش كبرنا أملاك يكون وقنا ذو لنا ذلقن نعو مش مطعنا ليه
التنغنغة التسجل صبق مسفر يهلقهم دحان يا زغلا ومن دعك يسمع له ده دمتي هو اوكي ስለዚህ መስፈሪና ጽቡቅ ኸውን እግዚአብሔር ይምዕደና ናይ ምዝራእ ተግባር ካዩ እግዚአብሔር ክንዘርእ ከለና ነቲ ዘርአና የዘርእ ድማ ይብቁለይ መንፈሳዊ ዘርእ ድማ ይመሃብ ኣብ ገላትያ 6:7 እትን መንፈሱ ኢሉ ዝዘርእ ኢሉ እትን መንፈስ ኢሉ ዝዘርእ ማዕልያ ዘይብሉ በረኸት ከዓጽዲው ኢሉ አምላክ መስል ማዕልያ ዘይብሉ በረኸት መሃብ ምዝራእ ከውን ከሎ እቲ ማዕልያ ዘይብሉ በረኸት ድማ እናዓጽደሉ መገዲ ብምሃብ ብምፍናዊ بمقطاب زي كونسي بركتنا أملاك بمفناوي خبرنا أملاك يكون عب حق عالم بمقطاب هاتفتم حكاي عفت منفسه وحقهم بمفناوي المهاب عبقالا قرنطس باولوس كما يجيهم قبل الكمزول ببركات كم عدم كله كمزيلو ماله قالای قرنطس 9:6 ግናኸ እዚ እብል ኣለኹ እቲ ቆጢቡ ዝዘርእ ቆጢቡ ይዓጽድ እቲ በበረኸት ዘርእ በበረኸት ይዓጽድ ኣምላኽ ሕጉስ ወሃቢ ዝፈትሞ ነፍስ ወከፍ ብጓሂ ወይስ ብግዲ ዘይኮነስ ከምቲ ልቡ ዝሓለኖ ይሃብ ከምቲ ጽሑፍ ዘረወን ድኻታት ሃበን ጽድቁ ኻን ዘለዓለም ይነብር ዝብሎ ኣምላኽ ምእንቲ ብኩሉ ኩሉ ሰዕ ዝኣክል ኩሉ ሒስኩም ንሰናይ ግብሪ ኩሉ ሰዕ ፀብለል ክትብሉ ጸጋ ዘበለ አባኻትኩም ጸብለል ከብል ይካአለ እዩ ኢልዎ ንኩሉ ዝኣክል ኩሉ ሰዕ ሒስኩም እንት ጸብለል ክትብሉሲ እሱሲ ብጸጋ ዘበለ ጸብለል ከብለኩም ይካአለ እዩ ብዛሃብካዮ መጠን ብጸጋ ጸብለል ትብል ክብርና አምላኽ ይኹን አሜን ነው አሜን ናይ መስዋዕት ተግባር ካይ يسمعك حدا غزي يخصو خلها يسمعك ማለት حدا غزي حج حدا انت جينا معسكر كلنا دحاني تودع مص يبلكاي ويتاي باركو غديفو خون حجبو زيل خون نمسكر يزمصو زلخ يدافع ግን ምድራው ነገር ነخركب حجي انا قديمو ዝነገረን ምን يزبل በቃ بتاعم يزامن قلطيفه خدي 75 قرشين يرنا المسيو مسيو بقى حجي سليتي حميمه امقلي عدله بتاعم حاجز دلي تني قدو 5 دغليني اتاودين كابل بقى زن 75 اندلون كازن 7 وسدن قلي خدي حدا غزي زغطمك مسوعتسي يفتاتنكاي حدا جون كازبان بقى سبعي كويت ليش خامخ سبعي كون ليكون انت عمله خدي خذلو على من يسغازل ማለት بقى بالله سيني اقرشني قال لي كم دعوا على عينتي انا منفصل ግዴታ አይደለም ምድራዊ ሆነ ግዴታ መጽዩ من قبل قرص ለታቆስ ባለና መጽይ ሀበኒ ልንሲ اجانا حق محوري زي بقى حدا 3-4 معذب العكاتلكوس اتا فحمي بلين قال انا انت تكبي كركب قال لي خيسر هذا لي سبي فليت يشو بل بلا اله اجان صفو كاب ناي مشت كعسر تدرك تهبن غايل الملش دحر قرص مالك هدي يفتاتنا اذا ناقدن هي بخصدلني تعلم علف اني اب كتما مترخبني ناي مغبي اساطمي ابل عنب ابيس مغبي الحراي شروط عند كل خل تقرش ملي خباس قاق براي بلن دعم ما طيبلين اندار اخو مغنيات نخال خي جبرن كفيله نتي زخصل كفيله بل زياق برا حجي عبد خم زي كسو خل خاي فتاتنك كل نجا نسوات خاي كبرنا املاك يكون نحن قلنا أملاك صوت بمقارنة بأخ عن كبسلة زي ولد ودي على 10 تقلت انت في لما بالعصر 7 ساعات كل تغش عايتر تادلي فأختم مع الأمانتي تقول حجي
أوي سبعي مسير بقى الله حنت مع الفقة بقى حج تدوي لها النسي بوصائسي 10 قرش نسيلهم من تذهيبه من خاني بقى حج اختر بجها قليلني أي أنت إيه تاريخها منفسها عايش من تاريخها نقوم يكون كان دليل خيانك جن أنت خمي ملك عايز الدناجر خم زي تقبل رجس كنيا اللي هي جماله أما لم يدني قبل كندلي أنا قال لم يدي بتدلعيو بمها كسعر لني كبرنا أملاك يقول عبد زي حجي يفلت الله كحاسي مغان نقرأ على الله بجهدي جن تم على الله تعالى زي مسواتي ما يبقى الحدرة تكبر كاي سب حدرة أين أنا أملاك معنا ناي أملاك اسم سنة ذلو كله ناي حدرة نبرتي ناتنا يكونه ناي እግዚአብሔር ዋኑ በዋንነት ደረጃ እግዚአብሔር ህይወትና ከይተረፈ ስጋና ነፍስና መንፈስና ናይ እግዚአብሔር ዘለና ሁሉ ድማ ናይ እግዚአብሔር ውልድና ናይ እግዚአብሔር እተዘለና አቤትና አብጅባና ዘአተወድ በሙሉ አዘለና ንብረት ድማ በሙሉ ናይ እግዚአብሔር ክብርና አምላክ ነው ስለዚህ ከምናይ ውልቂ ንብረትና ዘይኮነስ ናይ እግዚአብሔር ካብ እግዚአብሔር ተቀበልና ናይ ሓደራ ንብረት ይዘለና ካብ እግዚአብሔር በሓደራ ተቀበልና ይምኻኑ ክንርዳዕ ይግባና ከም እንተ ተረዲና ኣብቲ ዝሓተና ግዜ ድማ ክንህቦ ኣይንሽገርና ሓደ ግዜ ትጣበቕ ዛነፍሰይሲ ትጣበቕ ይርያ በቃ ፍቅር ምባል ተኣብ ሓደ ግዜ ፈታተነካ ግን ያው ሓሲብካ ተጋጊኻ ከም ዘለኻ ትፈልጥ እንተስ ግዜ ወሲድካ እንተገለና ትውሳኔ ናይ ኣምላኽ ኸታኣት ክብሪ ንጎይታና ኹን ስለዚህ ምስን መንግስት እግዚአብሔር ካትሰፍህ መንግስት እግዚአብሔር ይሰፍህ አፊልጵ 4:15 ጳውሎስ በህያብ ናይ ፊልጵ ንምስራሕ መንግስት አምላክ ከም ዝጠቀመ ጠቂምኒ እዩ ኢልዎም ተህያቦ ስዛቦ ሰብ ፊልጵ كنت كلنا نمسح من قصة عملاق يتاكني عمارف 4-15 شعته كم ديلهم عبت سبباي بمحباركم قنا صبق قبركم عتمسة فيليبي بتناي وانجيل مجمرتا خامنك اينا مسمتاكو بجكهاتكم تراي كم محبر بناي مهابن موسادين حادكم مساي كم زي حبره نسخاتكم بعلاتكم تفلطيهم عبتسلون كون هذا جزء كان أي جزء زدليني سريتكم لي أنا ستفرن أخذكم كبزحلكم إلى ينبر ووقتكم دليكم كن حجنا خلوا علوني نسترفون علوني اتخابقاتكم بإيد إبافراس المسألة معوز شتا سمور لعملخ زحقوس مسوعاتين مستقبل كدما مليء اللغو عملخيك أخمت أنا هفتو بخبر كريستوس يسوس جيرو ندليتكم زبالخ مال عالكم جناخي عملخنا عبونان نزل عالم كبري يخلنا آمين يدوم هجنت أيلوم عبتت أباباك بمحباركم يدوم أبيبو ونيرو بناي بجنزب نجار بجنزب زخون سنة باولس أبيبو ونيرو عبتت أبابو جدي سفيليبي هيبومو باولس بتذهبوا دماني نمسح من قصة عملاق تتغيمي كنا نتكلنا نمسح من قصة عملاق دما يتكني كبرنا عملاق يكون قال دليت ناي كالوت كايم لا دليت ناي كالوت حادثه يلم من تليو يلم من تصنيحو ناغويتا خطوبه كلها كمين املاخ يمسدن سمعني له بتعمي املاخ ذكرني املاخ رديوني يلب بتعمي نا املاخ يمسدن مالك هذا معلفكم اسكولكم كم تمسدن مالتي أني أترك الأول دليل سبيتي تأثير أنا ربّت بجلس بوانجيل والشديش تور ولا أحيزة أنا دم أب معسكر نيرب سدت ودي بينو تعرفوا كم صحفة حيلنا خلنا دويلني أترك بالزور غير دويله 4 قرشي 5 دقيقة كلا 4 قرش دليل إني توديها تواتير يرخب كوانت دليل زمان إدلي نيره نزي سد الله أنتي إلى إيه تدول يترفني ده تعطرا قديشات تعريفات من مالك فجين مبا مون مستنبر كخو كويتا زاد اللي يفلت مخاني يرد عنه هاي مخانا يفلت إن كان زبان يفلت نير عمله خمسة
ኣይፅንሕና ውሽጢ ክልተ ቅነ ሓንቲ ካታዛ ጋንዶ ትበሃል ናይ ሳልቬሽን ኣርሚ መራሒት ካብ ኬንያ ፀገምካ ያሬድ ዓርክኻ ነጊርኒ ኢላ $500 ብደብዳቤ ጌራ ኣብ ኢደይ ኣብ ብኻልእ ሰብ ጌራ ትህበኒ ማለት እዩ ኣይረኸበትንን ደልያስ ኢናትኒ ካልእ ሰብ እዚኣ ደብዳቤ ናባኻ ኢሎም ኣብታ ደብዳቤ ክፍተበልኩ $500 ፀኒሕኒ ማለት ሕጂ እዛ ሰብ እዚኣ በቲ ግዜ እዚ ድሌተይ መሊኣትለይ ንኣምላኽ ከመይ የመስግኖ ሕጂ ኣነ ክንህብ ከለና ድላይ ናይ ካልኦት ይምላእ ልማኖ ናይ ካልኦት ይስማዕ ስለ ዘሎ ብዙሕ ሓጎስን ምስጋናን ካብ ኣመንቲ ናብ እግዚአብሔር ዝወፅእ ክንህብ ከለና ክብርና ኣምላኽ ይኹን ስለዚ ምሃብ ናይ ካልኦት ድሌትካ ይመልዩ ናይ ካልኦት ጸሎት ይምልሲ ማለት ድሌትናትና እውን ይመላእ ሃቡ ክወሃበኩም ስለዝበለ ንሕና እውን ምስ ሃብና ይዝወሃበና ሃቡ ታይ ክግበረልኩም ክወሃበኩም ሕጂ ሓደ ቆልዓሲ ወድኹም ዋላ ይኹን ሓንቲ ቁጫብ ኢዱ ሒዙ ከሎ ኣይንህብን ኢና ንኻልእ ምቕል ተቢልዋ ዋ ንዓኻ ኸዳ ኢልና ኢና ምልሽና ንውስኾ ከምኡ ድማ እግዚአብሔር እንተሂብና ይህበና ማለት እዩ ኣምላኽ መስገን ከይሃብና እውን ይህበና እሱ እግዚአብሔር ምሕረተኛ እዩ ክብርና ኣምላኽ ይኹን ግድን ምስ ሃብና ይወሃበና ይኮንኩን ዝብል ዘለኹ ግን ሃቡ ክወሃበኩም ኢሉ ኣብ ሉቃስ 6:38 መሃብ ንዓኻ እውን ይውህበካ እዩ ክብል ደልየ ክብርና ኣምላኽ ይኹን ናይ ህያብ ዓይነት ብዕሽር ክንህብ ንኽእል ከም መባእ ክንህብ ንኽእል ንድኻታት ብምውፃእ ክንህብ ንኽእል ብዝተፈላለየ ክንህብ ንኽእል ንቤት ኣምላኽ ማለት በኹር ዘበለ ፅቡቕ ኢልና ንሓስቦ ዘበለ ክንህብ ይግባአና ኣምላኽ መስገን ዝበለፀ ኣብ ግዜ ድዩ ኣብ ገንዘብ ድዩ ኣብ ኩሉ ንኣምላኽ ኢልና ክንህብ ይግባአና እግዚአብሔር መስገን ስለዚ መሃብ ባህሪ እግዚአብሔር ኣቦና እዩ ክንህብ ከለና ከዓ ድሌት ብዙሓት ይምላእ ብኡ ድማ ታማሕበር ትህነፃላ ማለት እዩ ኣምላኽ መስገን ስለዚ ንቤተ ክርስቲያን መሃብ ትኳቦ ዘይኮነስ መንፈሳዊ ተግባር እምነትና ንገልጸሉ እዩ ኣምላኽ መስገን ስለዚ መሃብ ኣዝዩ ሰፊሕ እዩ ኣብ ቤት ኣምላኽ ከዓ ክግበር ዘለዎ ክንለማመዶ ዘለና መንፈሳዊ ተግባር እዩ ኣምላኽ መስገን ስለዚ ንጎይታ ናብ ጎይታ ምስ መጻና መሃብ ድማ ክንለምድ ይግባአና ካብቲ ዘለና ምዕባይ ምብዙሕ ይኮነን እቲ ንጸልኦ ድማ ይኮነን ንፈትዎ መሃብ ድማ ክንለማመድ ኣለና ኣምላኽ ኣብ ጎይታና ኢየሱስ ክርስቶስ ነቲ ሓደ ዝፈትዎ ወዱ ሂቡና ባህሪ ሰብ ዝጸልኦ ይዝህብ ከምኡ ዲኹም ዓድና ትጸላእናዮ ኢና ንህብ ከምኡ ዶ ትኾና ኣለኹም ዶ ንስኹም ጻድቃን ኢኹም መስለኒ ኣለና ኦኬ ጻድቃን ኢኹም ንስኹም ኦኬ ኣብ ዓድና እዚ እንታይ ኢና ንገብር ታጸላእናያ ኢና ንህብ ታዘይ ንፈትዋ ዝሓፀረትና ዝፀበበህና ወይ ጸላእናያ ደቂ ዓድና ኢኹም መስለኒ ትስሕቁ ኣለኹም ኦኬ ሓደ ተኾይና ስደሓን ክብሪ ንጎይታ ሕጂ ክንለማመዶ ዘለና ግን ንፈትዎ እግዚአብሔር ግን ዝጸልኦ ኣይህብን ይፈፂሙ ናይ እግዚአብሔር ባህሪ ዝፈትዎ ሓደ ወዱ ኣለዎ ወዲ ኣምላኽ ናይ በይኑ ናይ ግሉ ወዲ ኣምላኽ ሓደ ወዱ ነዚ ሓደ ወዱ እሞ ከዓ ንጸላእቱ ኣሕሊፉ ብምሃብ ወሃበ ምዃኑ ኣርኢና ፍቕሩ ኣርኢና ክብርና ኣምላኽ ይኹን ገና ሓጣን ከለና ገና ጸላእቱ ከለና እታ ፍቕሩ ንዓና በዚያ ኣርኢና ንወዲ ኢየሱስ ብምሃብ ስለዚ ንፈትዎ መሃብ ክንለማመድ ክንክእል ኣለና ክብሪ ንጎይታና እዚ ማለት ግን ናብ ሓደ ጫፍ ጽንፈኛ ከይንኸይድ ጽንፈኛታት ከይንኸውን ማለት ክልተ መኪና ለና ኻሲ ሓንቲ ናብ ምዕራብ ገጻ ዝቐረበት ዋላ ብ100 ቅርሺ ተዓርያ ክትከይድ ትኽእል እዛ ጽብቕቲ መኪና ተዘይኮይናስ ከመይ ገይረ ክህብ ኢልና ኣይንጉሓፍ መሃብ ዋላ ትኾም ዓይነት ንብረት ካባኻ ዝትሕሰብ ስለ ዘሎ ክንህብ ግቡእ እዩ ኣምላኽ ይፈትዎ እዩ ኣለኹም ዶ ኣለና ዝፈትዎ ኣይህብን ኢልኩምሲ ገለ ክወሃብ ዝግብኦ ካባኹም ዝትሕሰብ ክጥቀመሉ ዝኽእል እንዳሃለወስ ከምዚኣ እንዲና ተማሂርና ኢልኩም
كي ولا تتصلوا ودي ولا تزخل نجاركم أباهم زخل أباهم بكعسين خالقوا هذا جبات خوينا هابو عجهم قوي باركم آمين جن تاين اللي ما مريض زلوا نفوتوا مهاب كأن اللي ما مر مهاب كله طبقي ولا زي اللي تفخ الوقع غلي تفخ زي اللي كخدام تصبي بكاس تاخذ قبر منا جدا صلي خايكم كان تبدأ لها تصبي بكاي زبالته لبام لاخذ تنكف بنت فتوى خطيب كاللغاي علهم له علنا اوكي سمحنا ذات كاين خونا حارج اف كاين كم زعلنا لكم كي تغفوا تعيزوها كي تغفوا كا قال غوبو كاين مهربت حدا وغون دما كبرنا املاك يكون آمين ስለዚህ ወንጌል ንምስፋሕ ይጠቅም ድሌት ካልኦት ንምምላእ ይጠቅም አምላክ ድማ ንሕና እውን ክንዋሃብ ይገብረና ይመሃብ ማለት አምላክ ነው ስለዚህ መሃብ አዚው አገዳስን ሰፊሕ ትምህርትን አመጽሐፍ ቅዱስ ሰፊሕ አርእስቲ እዩ ማለት ብሎም ዝውዳእውና አይኮንም አምላክ መስል ታል ወዲቁ ዝረከብናዮ ንብረት ወዲቁ ዝረከብናዮ ገንዘብ አገራጊብልኝ እና ይንወስደንና አለሁም ዶ شهر رخبو قرش رخبو عبدالله وانت عينير تحقي وانا اسقاب ذركب اطمع حيايلو وانا انت رغيب كايو خابو يلو تزي رغيب كايو نقربا زمدو قربا زمدو ترخبك بحاطير السقاب ازمارو تبتح اندحور تسعينو قن يلو نابيت عاملا خمسة يزي هذي አገራጅ ብለና አይንወስደንና ናቤት አምላክና ነው እንደ ዋናስ እንላሉ ማለት ክብረን ቆይታ አላሁ አሜን ስለዚህ ግን ካኸምዝል ሓደ ሰባት አይብሉን ሕጂ እሞ ጸሊ ሰተርኺቡ ከብሉኒ አታ ቆይታ ይድሊን ለ5 ተረኸበ እዚ ጸሊ ዝረኽቦ ዘሎ እግዚአብሔር በስልጣኑ ይገብሮ ስለዘሎ ከተቀም ጥራይ ዘሎ እዞም ከለና ሙሉእ ከለና ዘይ ሓሰብና ይኹን ረክብ ከለና ግን ናቤት አምላክ ይዝመጽ አሜን አለውም ነው አለና ስለዚህ መሃብ እቲ ዝረኸብና የውን ተኾነ ዘይናትና ተኾይና አይናትና ስለዝኾነ ዋናው ስላዝርከብ ነጥንሑ ዋናው ተዘይ ተረኺቡ ግን ናቤት አምላክ ይመጽማል ቆሚነ ይርሕግብ አብሊ ኪዳና ስብረና አምላክና ይኹን ስለዚህ ቤት አምላክ ንምህናጽ ይኹን ወንጌላውያን ንምልአኽ ይኹን ንድኻታት ንምሕጋዝ ይኹን ዝሓመሙ ንምጽሕ ይኹን بقولبتنا يكون بجنزمنا يكون استفلا للإجابات عبيت أملاخ كنهب نخلينا أم منجس أملاخ نعيل لنا نستفاد لنا مالك كاي فتام منجس أملاخ كم ذي لا تفتح ما تقول لي جزاء اللي إننا خنجز ريزر لينا أفكار إذا لو تميات دينا خرج استفلا عليه الإجابات ما أملاخ إننا خنجور خلنا مسوعة خلنا قرب خلنا منفساوي كجواري مهاب مالك يابر مثلا لذي بعشرنا أول ومنافسين كوني قد بعنا ناملاخ بمهاب على حدش كده عن عشر يلا نزبلو زعامن تقينم كعاخ نقرأكم اللي تعملت يمزلو على حدش كده نزلنا كريستوس مسوعتنا عشرنا عنشانا نايزبلو له صبو جن سوى حدا كعب عشر زبزح زي تهبتخونك سسعي علىك حق أنجا يكونك كعب عصرته نلعلي كابتن 10 خميت نتحت تهبتو انكا مالك ترف ويدما ترف زبل عن طايره بيت عملك خبن قويتا اوكي طبق تماما مكاين تخيل كايو تو حاجه جن لو 10% زيت تهبتو انكا جن ما مغنيت اخات تقوم لزلخه مالك لازم دعم مسكن ذكر اخر يبلنا مالك እግዚአብሔር መስከን ስለዚህ ማሃብ መንፈሳው ተግባሪው ባህሪ ናይ እግዚአብሔር አቦናዩ በዘድሊ ዘበለ ሁሉ ዝካአለና ተኾይኑ ከዓ ክንህብን ክንገብርን መንግስት አምላክ ከነስሕን ይግባና ስለዚህ እንተይና መንግስት እግዚአብሔር ሰፍሕ ድሌት ካልኦት ይማላ ንሕናውን በዓልና ንዋሃብ አምላክ ካልዑ ሁሉ ይዓግበልና እግዚአብሔር መስከን ስለዚህ አቤት አምላክ ማሃብ ከምዚ ዝተማሃርና ይመስል ሰፍሕው አይተንከፍናየን ጀሚርና የጥራይና ሓፈሻው ግን አቦና እግዚአብሔር ዝፈትዎ ይዝህብ نفوتو مهاب كأخن اللمامد كنمكلن يبعنا أملاق سما يباركم إذا مهاب تبل نايلوم تمرتها بزي عود ديالو جابر مسكر